سجدل كلنا ساعات معالتي زبارك كلنا سلام زوال كلنا جد ما يجابير أملاخنا نصلوت قال كان خن مهار نزع الدلزي نزقوا أزيز خفت كلنا ما كبر المسكانة نعخا يكون نبصحو صلوت اسخا تقبل لنا نمهارو قال كادما سخات زاربنا خمز اللخا فليتنا دما أبا أمرنا خنعقرو أبحلنا خنعم طمم مقدخا بزلو نفس ما كنت متلو بمنفس عبينا دما إجابير أملاخنا تعززنا إياكم في السمالو نسخار دعنا نعالم سلام نزازل لنا إيا حقر سلام نحقرنا نهزبنا نقرابتنا منقنا سلام حبنا نزازل لنا إيام نزن ريون نسمعو زلنا بحقرنا نقرابنا كل قرنعات عالم زلو وقن ورا وقن دما شخا قرلنا يأكل بلنا بمام زلو فوصلنا وحزن زلو سانا نعلنا تجنقم زلو رولم تميم زلو نسعيم بسقاب نفس تأسرف تحيم فحزبالو دما أكبهم كمون جابير أملاخنا نفس الدينا نفس واريقا سقيوني دمانا نفس عرفتها بلنا حزنان أزعنا نعلنا شرات فتحلنا أبسمايات تنبر ربنا سمكاي قدس منقس خاتمتا فاركا غمتا بسماي كم دما مدري خوين على تنجرانا لما هبنا احنا نزبدلنا بدلنكم زحدقنا لهم بدلنا أوسانان دقلنا كفو أدحنا نامبر فتنا يتأتونا من قسن حيلين كبرين نزل عالم ناتكاين ما أمين وزت يا مريم بناي قدس جبريل ملاك سلام لك له لنا غدن قليخي بالشجاهون دنقليخي أدي جابير سوات كويتا سراوي سلام لك له الشغيكا عن السبرغتي خي فركر سخون برغي عمل تسعجا جابير مساقي أوفسة الدسوالكي حتياتنا خسريلنا نفتو ودغي يسوس كريستوس منتانا محرات لمن لنا آمين يفتاه ويشرك ديننا عملكنا ولن يسوس كريستوس كان لك كنا سريات يادم ساتي أبا سول دلورو كشاتي برانا أنتم أبويا كانت وأوي دياكونات بدون سيروك سانات ببسمكم كونوا فتحانا ونصحنا إيرسيانس بلوان سمات جيو مهارنا كرساس مد عصر تفلتي جيو مهارنا كسوس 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 بزحلفه محرنا بزمصحلونا بافن منفس قدوس وانت اجزتنا مريم مهارنا كرساس مد عصر تفلتي بانت اجزتنا مريم مهارنا كسوس بانت اجزتنا مريم مهارنا كسوس بانت اجزتنا مريم مهارنا كسوس بنت اجزتنا مريم هارنكسوس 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 بنت اجزتنا مريم مهارنا كريستوس ناي مسغانا صلوت سناي نغر نزغبرلنا يغرب حال اجابي ربون قيتنا نملغنا مدحنا يسوع كريستوس نمسكن لنا سويرنا ردينا يحلونا نقربنا تقبلنا تمعقنا نتمنى سعادة سعادة ونفسنا أيوب اليوم بزعد السؤال زي أم بكل زمان يوتنا بفسم سلام كحلونا كل زعج جابر أملقنا لمن لنا وقيتنا جابير كل التحزاب ونقيتنا أملقنا مدحنا يشكر سلسلة كل جبرن من تقول جبرن أو شغل جبرن مسكنك لنا سلسور كنا زرد أخنا زحل خنا نبغاهم سلزعوب كنا تقبل كنا سلزعوب كنا زدنا أخنا سعادة سعادة سلزت صحنا مسكنك لنا وقويتا يقرب لنا عمو فكر سبسل زل منك علينا كم محرد كون دلنا نزعد السؤال زيان كل زمن يوتنا ناقاب بنفراد بفصم سلامكم بسمع بلنا كل غناتون كل مكران خروقون زغنة كل قبل سيطان مخرق فعصبات من العب سلام وقويتا كبير كاب كل هزب خاونا رح كاب زوريا بزلنا يبتاونا رح زت عمن زعشين عزلنا تمانا مكرويتين كل حال سلام كل رقص تنزاب كنا نسفع ما هو كل غفاء دحنا نبالها نمبرنا فتنايت اتولنا هذا ودخا قيتنا نملقنا مدعنا يس كرسوس من تفرس بيد بزغبر محرتن قطان شغا معرم محروم زغن من فس قدس مسكانان صنعتن بوزر لك على من كل ساعه نزل عالم امين نين الصحا مزمور 50 حدن واملاك كم صالح محرن كم تعبير غاب سايدن سكا ساي صدق حسبن كبحاتي توينا سرني انا ابساي فلط اللهم حاتيات كل غزي كما يزرب خاص هذا فردخاو نصون كاتركب انا اخاطر يبدلكو ابكني خاكي غوركو نو ابسات ولدكو نيكا بحاتيات انا ستن انه حق او اشتغاتر لي ابرون تو مهرني من توصلت بسم عزاز ري نيكا برد كصلو صبني
تنزغت كاينا صنت حقوساس بهطان حقوسنا اسمعني يتكاب حتياتي كولن بزل او ساين دمس سو املاق صري اللي بفطر لي سنة منفس كاوشتي حادث كاب قد كاي دربين حقوس من حن كامل سلي بفعادنيا منفس وندق فني ما قد خان مفرس غمرهم اي حد انا بغاهم لسيو املاق من حني كبدا دمان نكفني لساني صدق اهل الكتب له يا قويتا اخي مسكانا خنقرس خنا فريكفت مسوات بها بلا كان انت زي كونس مقرب كل كان يرن مسمعته مرانا يكوني همو مسوات املاق صور منفسي واملاق صورهم كنت بالبيت ونقونيها نسيم صقها سنة قبر الله مكاتت يرسالهم لدا شوف مسوات تلك بزحر مسوات بمل مسوات باك بلا كاي شو اما سويها اراحوا قرب الكايوم هاليلويا باي دكتور سقاب مزمور داود ده تعدلوا لنا حراي أبونا أبي ملاك السلام مزمور 130 أدينا إلسابيت مزمور 31 أنا 130 حراي قريتا أدينا إلسابيت مزمور 31 ممهر سارة 130 كلتن أنا 133 كبسها أبونا بملاك السلام 134 أدينا إلسابيت مزمور 130 شوعتن ممهر سارة 138 240 حدن أنا خبصها أبونا بملاك السلام مزمور 140 كلتن أدينا إلسابيت مزمور 140 شديشن ممهر سارة مزمور 140 شوعتن مزمور 140 شمنتن هاليلويا نእግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቱ አመስግንዎ ብዘለኩም ሰራዊቱ አመስግንዎ አትን ፀሐይን ወርሕን አመስግንኦ አቱም ብርሃት ከዋክብቲ አመስግንዎ አቱም ናይ ሰማያትን ኣብ ልዕሊ ሰማያት ዘለኩም ማያትን አመስግንዎ ንሱ አዚዙ ተፈጢሮም የምሞ ንስም እግዚአብሔር የመስግንዎ ንዘለዓለም ዓለም አቆሞም ዘይሐልፍ ሕጊ ከኣሃቦም ንእግዚአብሔር ካብ ምድሪ አመስግንዎ አቱም ገበላት ባሕርን ማዓምቁን ኩልኩም አቱም ሓውን በረድን ኣሳሒታን ግመን ቃሉ ተስልጥ ህበቡላን አቱም ኣኽራንን ኮረቢትን ኩልኩም ፈረይታ ኣዋምን ፅሕድታትን ኩልኩም ኣራዊትን ኩላትኩም እንስሳን ለመም ትብሉን ነፈርታ ዓዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረቲ ምድርን أقبازن غرازتن عبيت مسنا عشتو سم بين العلي قرمو قبل السماين مدرني مو نسم እግዚአብሔር يمسغنو نهزبون قرنا على سلازي كلهم قدسانو دك اسرائيل تزقربه ህዝብ يمسغنلو هاليلويا هاليلويا ቅዱስ እግዚአብሔር ጸባኦት ፍጹም ሙሉእ ሰማያታዊ ምድረ نبابا يمتصلين زلون عين هاتيك شرقور وبنا النهار ما بيرساليم ونقول لك اسمع راب كلتا قصران 5 حساب 30 كلتن النهار ما بيرساليم سمعن زبار سبعين بره سبعي زي صادق نعملاق زبرغ مصنا اسرائيل ونصبنا بره منفس قدس معنا بره نتمسك እግዚአብሔር ከይራይ ሞት ከንዘይር እድማ መንፈስ ቅዱስ ተገሊጹልን በረ منفس كان بيت مقدس مسنت ኢየሱስ ሕፃን ወለዱ ከም ልማድ ሕገ ክገብርሉ ምሳተዎ ንሱ ድማ ብኢዱ ሓቆፍ ወና ኣምላኹን ኣመስገነ እሞ ወጎይታ ዓይነት ንምብራህ ኣዛብ ብርሃን ህዝብኻ እስራኤልን ክብረት ክኸውን
انت كخون اب قدم كل زاد على خايو مدحنك عينتي كبر اياس حجي خمت زربخا بلا نباريخا بسلام تفان وإخا بلا مسكانان اجابير املاخ يكون امين وكرسوس املاخنا بسير ربخان منفس قدسين لمن كل ساعة نسجد لكالونا امين ودينا السابيت مسجد حجي الرد له هو متسيلا ميتي هو مريجيتا ماتيولو ميت لخنا دينا السابيت እጅኸ حجي صبغ الله اسمع الله እነሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ ግን ከ ነፍሰየ ገና ኣብ መሬት ትነብሪ ካብ ሃለኽስ ነተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትኪት ተንሲእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ ስብሃት ንኣብን ወልድን መንፈስ ቅዱስን ይኹን አሜን አሜን ቃለ ሕይወት يسمع لنا አሜን መምህር ሳላ መዋዕል ሰብ ዘይውዳእ هرب مريجيتا مواعل سب زي ودا زي عالم زي عكا نزل عالم زنبر انت زخونسي نفسي نتصور زخونة مخنيات محلو كنيرو جن كأتتصور صيوف زخونة تكبارات كن اتهما كيكن أب كلمة حقنيا مزقلع أب عرات حاتيات تسحكي كأب تشلل تنيان كدا انسقاخي كلوخي انتايو اتتهبيو مرسي او ክርስቶስ አምላከይ በት አዝዩ ዘፍርህ ፍርድኻ ብስንብድ ነቲ ዘለዓለማዊ ፍርድኻ እንብርከት በቲ መለኮታዊ ነፀብራቃዊ ብርሃንካ እንቀጥቅጥ ኣለኹ ኣነ ህሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ አፍ ልቤን ናወቃሁ ኦ አምላክ አነ ገበነኛ ይሙ ይቅረብ ለለ ይብላለሁ ይዘኒ ወዘልፈኒ ወለዓለም ዓለም አሜን ቃለ ሕይወት يسمع لنا ጴጥሮስ ፋሚሊ ወንጽሕት ድንግል ኦኬ ቃለ ሕይወት يسمع لنا አሜን ወንጽሕት ድንግል ናባራኺ እቲ ቁልጡፍ ጽላል ረድኤትኪ ዘርግሒ እቲን ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዩ ነታ ሕምምቲ ነፍሰይ ብኸንቱነት ኣዝዩ ሓለዋታ ጠፊእዋ ኣሎ እሞ ናብ ጸሎትን ምንቕቃሕን ኣበጊስያ ምክንያቱ ንስኺ ከኣሊትን ምሕረት እትልምኒ ኣላይትን ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኣሜን ቃለ ሕይወት يسمع لنا ሓውና ሳሙኤል ወጎይታ ወጎይታ በዛለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓለወና ወኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለዓለም ክብሪ ዝመልኦ እዩ እሞ ኣሜን ወጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኾነልና ዓይንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ወኣምላኽናን መድሓኒናን ወተስፋ ኩሉ ወሰናት ምድሪ ስምዓና ወጎይታ ንስኻ ኢኻ ካብዚ ዓሌት እዚ ንዘለዓለም ተድሕነናን ትዕቅበናን ኣሜን ወጎይታ ብሩኽ ኢኻ እሞ ብፍርድኻ መሃረኒ ወጎይታ ብሩኽ ኢኻ እሞ ብሓቅነትካ ረዳእኒ ወጎይታ ብሩኽ ኢኻ እሞ ክብርኻ ብርሃለይ ወጎይታ ምሕረትካ ንዘለዓለም ይነብር ወጎይታ ንዓይን ተግባር ኢድካ ካብ ወለዶ ናብ ወለዶ ወጎይታ ንዓይን ተግባር ኢድካ ካብ ወለዶ ናብ ወለዶ መዕቆብየ ስለ ዝኾንካ ይትንፀገኒ ወጎይታ ንዓኻ በዲለ እሞ መሓረኒ ነፍሲ ኣድሕነና በልኩ ፅላእ ኣለኹ ወጎይታ ያባኻ ተወኪል ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይን ፍልፋል ሂወት ኢኻ ብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ናብ ቁኑዕ ልቢ ትምፃእ ፀጋን በረኸትን ምስጋናን ብሓቅናትካ እዩ ቅድሚ ዓለም ዝነበርካ ንዘለዓለም ትነብርን ዘሎኻን ኣቦን ወልድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓት ንዘለዓለም ዓለም ኣሜን ልዑል ጎይታ በኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይት እዘንቱ ቃለ ሕይወት يسمع لنا أدينا ኤልሳቤጥ ውዳሴ ስሉስ ቅዱስ ውዳሴ ስሉስ ቅዱስ
ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ኣብ ህያዋንን ሞታንን ክፈርድ ከም ብሓድሽ ክመጽእ እዩ ኦጎይታና መሐረና ምስጋና ንኣቦን ንወልድን ንመንፈስ ቅዱስን ሎምን ኩሉ ሰዓን ዘለዓለም ዓለምን ኣሜን ኣቦና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦጎይታ ኃጢአትና ሓደገልና ኦጎይታ በደልና ይጸብጽበልና ኦጎይታ አበሳና ይቅረበለልና ኦጎይታ ንሕማት ዝኻብ ፀሐየሞ ምንቲ ትቅዱስ ሚካኤል ካፈውሶም ኦጎይታ ነቶም ዝሞቱ ቦታትና ናዴታትና ናሕዋትና ናሓትና ከዓንብሶም ዓርፍ ኦ ካብ ኃጢአት ዝኾንካ ኦጎይታ ርድአና ልማነና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ ኣሜን ኦጎይታ መሐረና ኦጎይታ መሐረና ኦጎይታ ባርኸና ኦጎይታ ብቕዓት ግበረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጥበቃት ጎይታ ሰራዊት ሰላም ለክልኹ ንስኻ ንስ ብርኽቲ ኢኺ ፍረከርስኩም ብርኹም ተጸጋ እግዚአብሔር ምሳኺ እዩ ብስቲ ደስ በልካ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ቃል ሕይወት የስማዓልና መምህር ሳራ ምስጋና ነዴና ቅድስት ድንግል ማርያም ኣራይ ኦ ቅድስቲ ምልዕተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ ምእንቲ ኃጢአትና ካህድገልና ናብ ፍቁር ወድኺ ጸሎትና ኣርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንኃጢአት ነፍስና ሃዲጉ ክምህረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲተ ኣምላኽ ንዘርኢ ሰብ ሕምንቲ ኣማላዲት ናብ ወድኺ ኢየሱስ ክርስቶስ ብህድገት ኃጢአት ክስወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ኃጢአትና ምንቲ ካህድገልና ተዘከርና ኣሜን ቃል ሕይወት የስማዓልና ጴጥሮስ ፋሚሊ መእተዊ ጸሎተ ሃይማኖት መእተዊ ጸሎት ሃይማኖት ኦ ኣደ ሓቀኛ ብርሃን ንክብርኺ ኦ ቅድስት ድንግል ወላዲት ኣምላኽ መድሃኒ ዓለም ዝወለድክልና መጪኡ ከዓ ንነፍስና ስለዘድሓነና ነመስግነኪ ኦ ጎይታና ንጉስናን መድሃኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን እልልትኦም ንቤተ ክርስቲያን ጽንዓት ንኃጢአት ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሩን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኣሜን ቃል ሕይወት የስማዓልና ኣሜን ናይ ሃይማኖት ጸሎት ሓውና ሳሙኤል ንኩሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ ኣምላኽ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጠረ ምስኡ ህሉ ዝኾነ ወልዲ ኣብ ዋህዱ ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ሓቀኛ ኣምላኽ ዝተወልደ እምበር ፍጡር ዘይኮነ መለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓንና ካብ ሰማያ ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመነ ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ሞታት ተፈልዩ ተንስአ ብክብሪ ናብ ሰማያት ዓረገ ኣብ የማን ኣቦ ተቐመጠ ከም ብሓድሽ ድማ ንህያዋን ንሙታን ክፈርድ ብክብሪ ክመጽእ እዩ ንመንግስቱ እውን መወዳእታ የብሉን
ጎይታን መሕወይን ብዝኾነ ከዓ ብሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ሓዲሩ ዝተናገረ እዩ ልዕሊ ኩሉ ብዝኾነት ብናይ ሃዋርያት ጉባኤ ብሓንቲ ቅድስት ቤተክርስትያን ንኣምን ንሕድገት ሓጢኣት ብሓንቲ ጥምቀት እውን ንኣምን ትንሳኤ ሙታን ንዘለዓለም ዓለም ንመፅእ ሂወት ተስፋ ንገብር ኣሜን ጎይታ ጸሎትና ሰሚዕኻ ሓጢኣትና ሕደገልና ክርያላይሶን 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 ህይወት ሓብትና ቅዱስ ቅዱስ አባና ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብኸበርካን ብልግስናኻን ሙልአት እየን ኦኑ ኩሉ እተኣምን እትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ኹን ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን ኦ ኣምላኽ ኣባና ሕደር ንበደልናን ይቕረትን ምሕረትን ግበረልና እቲ ብድሌትናን ብዘይ ድሌትናን ዝገበርናዮ እቲ ብፍላጥን ብዘይ ፍላጥን ዝሰርሐናዮ ስውር ግሁድን ዝኾነ ሓጢኣት ምእንቲ እቲ ኣብ ልዕሌና ዝስምዕ ቅዱስ ስምካ ኢልካ ኦ ጎይታ ይቕረ በለልና ኦ ጎይታ ከም ምሕረትካ ዳኣ እምበር ከም ብዝሒ ሓጢኣትና ኣይኹን አምላክነ ወአኮበከ በከ አምላክነ ከማብሳነ በከመምህረትከ አምላክነ ዋኮበከ ማበሳነ ኦ ጎይታ ብቃዓት በረና ምስጋና ከምዚልና ክንፅልብ ሰማያት ክነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንዕሰና ንድገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጽባኦት ጎይታ ሰራዊት ሰላም ለክልኹ ንስኺ ከዓ ኣንስቲ ብርክቲ ኢኺ ፍረ ከርስዎም ብርኽዮም ተጸጋ እግዚአብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ነፍርቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ብተግባርኹም ብቓል ብሓሳብኹም ብኩሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለዝኾንካ ምእንቲ ቅዱስ ስምካ ኢልካ ተዓረቐናን ሕደገልና ወኣምላኽ ሰላም ክንሓድር ሰላማዊ ከይትሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ነፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክ ላእኸልና ብፀጋን ብርህራይን ትመፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕረኻም ዝኾነ ዋህብበት መንፈስ ቅዱስን ምስጋና ይግባኣካ ሕጂ ንዘለዓለመ ዓለምን ኣሜን ድሕሪ ነፍሲ ወከፍ ሰዓት ዝፅሎ ጸሎት ብጎይታ መሓረና ምሕረትካውን ኣብዝሓልና ወኣብ ነፍሲ ወከፍ ሰዓትን ግዜ ናብ ሰማይን ምድርን ክብረት ስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን
بسنة ملاخان رخرقنا طبعا زقدمهم حتى ثنياتاتون تمحر نحات بنسحات مليش بهوت كنبر برموت زي تدلي من تصبيهم دل تصفى سمايات كرهبون كلهم نبدحنا تتقدم وقويتا عبزا سعدي أنا كل ساعات ندم أنا نتقبل هوتناك أنا علنا تزادت كان قبر مرحنا منفسنا قدس قانا حساباتنا ننصي تمنيتنا ونسمع رحمامنا فوس حتياتنا حدا قلنا كاب كله حزن كاب كله في حزن سكات برد عنا كلنا نكون قبوا ودسان ملعب تحلونا نودت امنات كان من رحمة انت نابت زي مرمرن زي والسنن فلتات كان بس عدلنا نسخان زل على مبروك امين عقويتا بقعات ورنا بمسكانا خمزيلنا خنسقلب سمايات تنبر ابونا سمكاي قدس منقص خاتم صافاد كان تاب سمايكم دما مدريكن نعلات انجرانا لمحبنا احنا نزبدلنا بدلهم خمس حدقنا لهم بدلنا انا عبسانا نحدقلنا كفادحنا النمبر افتنا يتتونا منقصن حيلن كبرن نزل علمنا كإما أمين أوزت يا مريم بناي قدس جبريل ملاك سلام لك له حلنا أخذ دنقليخي بسقاخون دنقليخي أدي جابير صباحت قويتا سراوي سلام لك له إسغي كاب أنا استبرغتي خي فركر سكون برخوم تسقان جابير مساقي يوف ستدس والكي حتى يتناخسر يلنا نفتو ودغي يسكر سوس منتانا بحرات لمن لنا أمين عليه وقت يسمع لنا أمين زغبركم حزب እግዚአብሔር ነዚ ቅድስት ቤተ ክርስቲያን እትህቦ ናይ ሰሉስ ጸሎተ ሰርክን ከምኡውን ትሽዓተ ሃብታት ቅድስት ቤተ ክርስቲያንን ብጥባትን በአንቃድዎን ኣብዘ ዘለኹም ኾንኩም ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ኣስበተ ፍታን ይኽፈልኩም ትብል ከምኡውን በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለው ራህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለው ሙፃሕራ ይፍጠረሎም ብሞት ስጋ ንዝተፈሊና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ዘለኹም ደበሳ ቅዱሳን ይደብስኩም ንኹላህና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና ዘለናዮ አርእስቲ 8.3 ይብላሎ ዘለናዮ ንኡስ አርእስቲ 8 ማለት ካብቶም 9 ሃብታት ቤተክርስቲያን ኣብ ሻሙናይ ኣለና ማለት እዩ እዚ ሻሙናይ ሃብታት ቤተክርስቲያን ዝበሃል ከዓ እቲ ግብረ ሰናይ ተልእኾ ህይወት ኣብ ዝብል ኢና ዘለና ኣብ ዝሓለፈ ግዜና እቶም ዝነበርና ንምዝኽኻር እቶም ዘይነበርና ከዓ እንታይ ከም ዝነበረ ንምፍላጥ ኣብ 8.2 መለኮታውያን ግብረ ሰናይ እዩ እግዚአብሔር ብህይወትና ክሓልፉ ዝደለዮም ከምኡውን ንሕና ክንሓልፎ ዝመደቦ መደባት ንምንታይ ዕላማ ምዃኑ ንሕና እንተ ዘይተረዳእና ንሕና እንተመረረና ንሕና እንተኸበደና ንሕና ንምንታይ እዩ ኢልና እንደተደናገርና እኳ እግዚአብሔር ግን ኣብ ህይወትና ዝሕልፎም ነገራትን ወይ ከዓ ንሕና ክንሓልፎ ዝመደቦ ኩሉን ብዕላማ ምዃኑ ኢና ርኢና ኣብዚ መለኮታውያን ግብረ ሰናይ ዝበሃሉ ከዓ መጀመርያ እግዚአብሔር ትበኣና ዝሕልፎ ነገር ምእንቲ ክፍትነና እዩ ምእንቲ ክፍትነና ዝፈተና እዚ ካብቲ ናይ ዲያብሎስ ፈተና ፍልይ ዘብሎ ዲያብሎስ ንኸውድቐና ንኸጋግየና ኢሉ ዝፍትነና እግዚአብሔር ግን ካብ ክብሪ ንክብሪ ምእንቲ ክሰጋግረና እዩ ዝፍትነና ስለዚ ቀዳማይ ምእንቲ ክፍትነና ካልኣይ ምእንቲ ከዋርደና እዩ ምስተዋረድና ምስ እግዚአብሔር ምንባርን ካብ እግዚአብሔር ምፍላይን ብመገዲ ሓቂ ምምልላስን ብጌጋ መገዲ ምኻድን ኣብ ጽድቂ ምንባርን ኣብ ሓጢኣት ምንባርን ኣብ ብርሃን ምንባርን ኣብ ጸልማት ምንባርን ኣብ መዛዚና ምስተዋረድና ምእንቲ ናብ እግዚአብሔር ንኽንምለስ እግዚአብሔር ብዕላማ ንኸዋርደና ኢሉ ዘምጾ ነገር ኣሎ ኢሉ ሳልሳይ ምእንቲ ከፍልጠና ኣብ ዝበዝሕ ግዜና ድኹማት ኮለና ሓያላት ይመስለና ዘይብልና ኮለና ከም ዘለና ይመስለና እሞ ዓቕምና ምእንቲ ከፍልጠና እግዚአብሔር በቲ ዝሕለፍ ምስ ሕለፈና ክንሓልፎ ዓቕሚ ምሳኣና ወይ ምስ ወደቕና ረድኤት ምስ ደለና እግዚአብሔር ዓቕምና ምእንቲ ክንፈልጥ ጸጋና ምእንቲ ክንፈልጥ ድኽመትና ምእንቲ ክንፈልጥ ጸጋና ምእንቲ ክንፈልጥ እግዚአብሔር ምእንቲ ከፍልጠና ኢሉ ብኡ የሕልፈና እዩ ራብዓይ
ምእንቲ ክጽብቀልና ኣብ ዝሓለፈ ግዜና ብሰፊሕ ብጥቅስታት ስለዝረኣናዮ እግዚአብሔር በሓደ ነገር ከሕልፈና ከሎ ምእንቲ ክጽብቀልና ምእንቲ ከጸብቀና እዩ ናብነት ናናንያን ንኣዛርያን ንሚሳኤልን ነቶም ሰለስተ መንእሰያት በትጉህር ሓዊ ክሕልፎም ከሎ ንዳንኤል ብኣፋናብስቲ ክሕልፎ ከሎ ብኡ እንደዘይሓልፉ ነይሮም ዝሕጂ ዘረኺቦሞ ዘለው ክብሪ ኣይምረኸብዎን ስለዚ እግዚአብሔር ምእንቲ ክጽብቀልና ብገለ ነገር ይሕልፈና ወይ ከዓ ንዓና ብገለ ነገር ከም ንሓልፍ ይገብር ማለት ሓሙሻይ ንኻልኦት ምእንቲ ከነጸናንዕ ኢሉ በቲ ጸገማት ምስ ሓለፍና እግዚአብሔር ምሰለማ መደና ብኡ ሓሊፍካ ዘሎ ጽንዓትን ሓይልን ዓቕምን ምስ ደለብና ንኻልኦት ነቶም ብድሕሬና ዝፍተኑ ነቶም ብድሕሬና በቲ ዝሓለፍናዮ ዝሓልፉ ኖ ኣነውን በዚ ሓሊፈ እግዚአብሔር በዚ ሓሊፉ ኣኽቢርኒ በዚ ሓሊፉ ይምሂርኒ ኢልና ንኻልኦት ኣብ ጸበባ ንዘለው ኣብ ጸገም ንዘለው ንኸነጸናንዕ ምእንቲ እግዚአብሔር በዚ ከም መሰለ ይሕልፈና እዩ ሻዱሻይ ቅዱስ ባህርያቱ ምእንቲ ከፍልጠና ኢሉ ቅዱስ ባህርያቱ ምእንቲ ከነጥሪ ቅሬታ ቅዱስ ባህርያት ምእንቲ ከነጥሪ ነቲ ዝነበረና ባህርያዊ ስጋ ዓለማዊ ባህሪ ስጋዊ ባህሪ ንዕኡ ሲዒርና ቅዱስ ባህሪ ምእንቲ ከነጥሪ እግዚአብሔር ብኸምኡ ይሕልፈና እዩ ሻውዓይ ካብ ሓጢአት ምእንቲ ክሕልወና እዩ ካብ ሓጢአት ምእንቲ ክሕልወና እግዚአብሔር ብኸምኡ ይሕልፈና ወይ ከዓኒ ብህይወትና ገለ ነገር ከም ዝሓልፉ ይገብር እዩ ቁፅሪ 8 ካብ ሓጢአት ምእንቲ ክመልሰና ኣብ ሓጢአት ኣብ ዝወደቕናሉ ምርኮ ሓጢአት ኣብ ዝኾንናሉ ግዜ እግዚአብሔር ብገለ ነገር ይሕሊፉ ካብቲ ሓጢአት ምእንቲ ክንላቐቕ ናብ ንስሓ ምእንቲ ክንምለስ እግዚአብሔር ብገለ ነገር ይሕልፈና ካብ ሓጢአት ምእንቲ ክመልሰና ኣብ ናይ ንጉስ ምናሴ ከም ዝረኣናዮ ብመቃጥን ተታሒዙ ዓቕሉ ምስ ፀበቦ ግና ናብ እግዚአብሔር ለመነ ናብ እግዚአብሔር ተመልሰ እግዚአብሔር ከዓ መለሶ ሰምዖ ረድኦ ናብ መንግስቱ እውን መለሶ ዝብል ተጻሒፉሎ ብቃል እግዚአብሔር ታሽዓይ ምእንቲ ክኹልዓና ኢሉ ከምቲ ወርቂ ብሓዋ ሓሊፉ ካብቶም ኩሎም ማዕድናት ተፈሊ ወርቂ ምዃኑ ክብሩን መንነቱን ዝገልጽ እግዚአብሔር ብገለ ነገር ክሕልፈና ከሎ ወይ ከዓ ብህይወትና ገለ ነገር ክሕልፍ ከሎ ምእንቲ ክኹልዓና እዩ ዓስራይ ናብ መወዳእታን ኣብኡ ምእንቲ ክውከል ትውክልትና ኣብኡ ምእንቲ ክኸውን እግዚአብሔር ብገለ ነገር ክሕልፈና ከሎ ትውክልትና ኣብኡ ኣብ ጉልበትና ኣብ ቅልጽምና ኣብ ስልጣንና ኣብ ሓይልና ኣብ መንነትና ከይንውከል ምእንቲ እግዚአብሔር ኣብኡ ምእንቲ ክንውከል ብህይወትና ገለ ነገር ይሕልፍ ወይ ከዓ ንህይወትና ብገለ ነገር ይሕልፋ ስለዚ ኣብቶም መለኮታውያን ግብሪ ሰናይ ዝብል 8.2 ኣብ ዝሓለፈ ግዜና ዝረኣናዮ ነዚ ይመስል ነይሩ ከም ፈቃድ እግዚአብሔር ሎሚ 8.3 ተወራስነት ግብረ ሰናይ ኣብ ዝብል ኣርእስቲ ኢና ክንርኢ ከም ፈቃድ እግዚአብሔር ንዓይ ነዚ ጉባኤ ዝኸውን ንዝደኸመ ዘበርትዕ ተስፋ ንዝቆረፀ ተስፋ ዝኸውን ንዝሓዘነ ዝድብስ ንዘራሓቐ ዘቕርብ ንዝተሰብረ ዝጽግን ቃሉ ቃል እግዚአብሔር ኣብ ልሳነይ ከንብር ኣብ ጸሎትኩም ክትዝክሩኒ እናተማሕፀንኩ ንኹላህና ከዓ ዝሰምዓ ናይ እዛን መንፈስ ዝዓቁር ጥቕጡቕ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቃድ ይኹነልና 8.3 ተዋራስነት ግብረ ሰናይ ዝብል ዘሎ መጽሓፍ ሒዝና ዘለና 225 ገጽ ኣለና ማለት ከም ዝናተይ ሶፍት ኮፒ ሒዝኩም ዘለኹ ከዓ 244 ገጽ ማለት 8.3 ተወራስነት ግብረ ሰናይ ኣቀዲምና ኣብ ቀዳሞት ገጻት ናይዚ ትምህርትና ከም ዝጠቐስናዮ ክብሪ ንቅዱስ ፍቃድ ይኹን ነዚ ክቡር ባህር እዚ ተወራሲ ክገብሮ ፈተወ ብመልክዑን ምስሉን ገይሩ ክፈጥረና ከሎ ነዚ ባህር እዚ ኣካል ተፈጥሮና ገይሩ ሃበና ስለዚ ድማ እዩ ብህላውነቱ እኳ ኣብ ዘይኣምኑ ኣረማውያን ኢዝሄራውያንን ሰባት ግብረ ሰናይ ክዝውተር እንርኢ ግብረ ሰናይ ክንፍጽም ኣብ ሕጊ ሕልናና ክድምሰስ ብዘይክእል መገዲ ብናይ መለኮት ቀለም ተጻሒፉ እዩ
ስለዚህ እቲ ግብረ ሰናይ ዘየዘውትር ሰብ ነቲ ሰብ ዝገብሮ ሕጊ ሕልና ረጊጹ አንጻር ሕጊ ተፈጥሮ ይጓዓዝን ካብቲ ነቲ ካብ አምላኽ ዝወረሶ መለኮታዊ ባህሪ ነቲ ካብ መሬት ዝወረሶ እንስሳዊ ባህሪ ከግንን ርእሱ ከገዝእን ዝፈተወ ሰብ መሰል እንስሳ እዩ ዝኸውን ካብዚ ከም ዝሰውረና እግዚአብሔር ወልድ ጎይታናን መድኃኒትናን ኢየሱስ ክርስቶስ ንጥሙያትን ዕሩቃትን ሕሙማትን እሱራትን ብግብሪ ሰናይ ዘየገልግሉ ሰባት ምስ ሰይጣንን መላእኽትን እዩ ናብ ገሃነም ዝድርብዮም ምክንያቱ በትርኹስ ምርጫኦም እዩ ካብ ናትካ ባህሪ ሙራስ ካብ ንባህሪኻ ምግልጋል ባህሪ እንስሳ ሙራስ ይበልጽ ዝብል ሰማያት ዘይዕገስዎን ዘይጸሪዎን ጽዩፍን ናይ ድፍረትን መልእኽቲ ኣተሓላሊፎም ኣለዉ እግዚአብሔር ንፍጥረትና እንድኻምናን ኣዝዩ ስለ ዝርዳእ ንግብረ ሰናይ ኣብ ሕሊናና ስለ ዝጽሓፎ ጥራይ ኣይቀሰነን ንኹሉ እቲ ክንገብሮ ዝግባአና ግብሪ ሰናይ ዝምልከት ዝርዝር ትእዛዛት ብቅዱሳን ነቢያትን ሐዋርያትን ገይሩ ጽሒፉ ሃበና ጽሑፍ ጥራይ ኮይኑ ከይተርፍ ድማ በታ ሰብነቱ ዝኾነት ቅድስት ቤተ ክርስቲያን ገይሩ እናመሃረ ናብ እዝንናን ልብናን የንቆርቁሮ ኣሎ እዚ ድማ ብግብሪ ሰናይ ዕውታት ምእንቲ ክንከውን ዝተሰርዓልና መለኮታዊ አገልግሎት እዩ እቲ ብፈሪሃ እግዚአብሔር ዝመላለስን ብዛዕባቲ ኣብ ቅድሚኡ ተሰጢሑ ዝጽበዮ ዘሎ ዘለዓለም ዝሓስብን ብልህ ሰብ ነዚ ኣብ ሕልናን መጽሓፍን ተጻሒፉ ዝተዋህቦ ድርብ ትእዛዝ ብምፍጻም ነቲ ሰማያዊ ጻምኡ ይዕብዮ እቲ ንሕጊ ሕልናን ሕጊ ወንጌልን ረጊጹ ዓይኑ ልቡን ዓሚቱ ዝኸይድ ስማዊ ክርስቲያን ድማ ነቲ ኣብ ማዓሙቕ ገሃነም ዝጽበዮ ዘሎ ስቃይ ይዕብዮ ከም ዘሎ ይፍለጥ ግብሪ ሰናይ ከነዘውትር ኮለና እምበኣር ነቶም ኣቐዲምና ዝዘርዘርናዮም እግዚአብሔር ንሰብ ብፀበባ ዘሕልፈሉ ዕላማታት ነገልግል ከም ዘለና ከነስተውዕል ይግባአና ዝበዝሕ ግዜ ንዝጠመየ ዝብላዕ ንዝዓረቀ ዝኽደን ወዘተ ስለ ዝሃበና ጥራሕ ወሃ ዝበለ ይቕሬታ ዝበዝሕ ግዜ ንዝጠመየ ዝብላዕ ንዝዓረቀ ዝኽደን ወዘተ ስለ ዝሃብና ጥራሕ ወሃ ዝበለ ግብረ ሰናይ ዝፈጸምና ኮይኑ ይስማዓና እቲ ግብርና ንኣምላኽ ዘየስምር ጎደሎ ዝገብሮ ድማ እዚ ዝንቡዕ ዕግበትና እዚ እዩ ነቲ ግብረ ሰናይ ማንካ ዘየልዓልናሉ ክንስና ዝተረፈና ዘይብልና ኮይኑ ይስማዓና እግዚአብሔር ድማ ሙሉእ ግብሪ ንዘይገበረ ሰብ ከምዚ ስዕብ ብምባል እዩ ዝገልጾ ንግብርኻ ፈልጦለኹ ሕያው ተባሂልካ ትስመለኻ ግናኸ ምዉት ኢኻ ንግብርኻ ኣብ ቅድሚ ኣምላኸይ ሙሉእ ኮይኑ ኣይረኸብክዎን እሞ ንቑሕ ኩን ራእይ ዮሃንስ ምዕራፍ 3 ጥቕሲ 1 ክሳብ 2 ስለዚ ምልኣት ዘይብሉ ግብረ ሰናይ ናብ ሞት እምበር ናብ ሕያውነት ምልክት ከም ዘይኮነ ጎይታና ብንጹር ነጊርና ኣሎ ንግበሮን ኣይነጽብቆን ዝዓይነቱ ኣይብሱል ኣይጥረ ዝኾነ ግብረ ሰናይ ፈጺምካ ከተብቅዕ እግዚአብሔር ክሕጎሰልካን ክጻምወካን ምጽባይ ብዛዕባ እግዚአብሔር ባዕሉን ብዛዕባ ተዘውረሰካ ቅዱስ ባህሪዩን ኣዝዩ ትሑቱን ጠበራውን ርድኢት ከም ዘለካ ዘቃልዕ እዩ እታ እትምጥዋ ገንዘብ ሓንቲ ሕብስቲ ከተዕድግ ዘይትኽእል ምዃና እናፈለጥካ ሒደት ሰናቲም ደርቢኻሉ ትኸይድ ኣብ ባህልናውን ንኸምዚ ዝዓይነቱ ተግባር ኣይ ምሕር ኣይቀትል ዝብል መግለፂ እዩ ዝወሃቦ ስለዚ እቲ ንፍጽሞ ግብረ ሰናይ ነቲ ኣካላዊ ጥራይ ዘይኮነ ነቲ ስነ ልቦናውን መንፈሳውን ገጻት ናይቲ ጸገም ዝፈትሕን ዘገልግልን ክኸውን ይግባእ ኣብ ዓይነትን መጠንን ቀጻልነትን ናይቲ እንፍጽሞ ግብረ ሰናይ ምልኣት ከም ዘሎ ክነረጋግጽ ይግባአና ኣብቲ ጎይታና ዝገለጸልና ኣቐዲምናውን ጠቂስናዮ ዝነበርና ምስላ ሕያዋይ ሳምራዊ ምልኣት ግብረ ሰናይ ከም ዝግባእ ተንጸባሪቑሎ ካህንን ዲያቆንን ረጊጾሞ ዝሓለፉ ሰብ ንሱ ግና ብድንጋጽ ቀሪቡ ንኹሉ እቲ ዘለዎ ጸገም ተዓዘቦ ብዓቕሙ ቀዳማይ ረድኤት ገበረሉ
مسقسلو اب حمد كنغرغد زصنحه اتون كترت دارغاموت غيروم زحدغو سبي سلازي اقصالو حصبلون سففلون كابت زنبرو زيتن وين دما نتقسلو افسسلو ازي زيت زي وي سنقي كهونو زتمالو وي ون كاب عداغا شميتو نابيت ناب سدرا بيتو زوست قلب خون يخيلي بزونا يبقعن نسو بعلو زو الطحام غعازيا وي ون صعنت تسكمت ادغ نبرتو نت دارغاموت زخونه سبال علو اباد غاوتحو رؤسو خيلو خف إلو كخيد زخيل سلازي كونه نابتار ديت زرخبلا عدي خسع زبصح دقي فيو كأتو مالتي اتا زاتو عدي عينيت مخانا ايتفلتن نابز تبقسلو يروساليم ديو مسيلو ويس نابتاز غدا زنبر ياريكو ويس ناب كال كتما يتنغرنان عد خلت يوم زي مخان جن اما حدرا غايش بمئتاو كنرغاغز نخيل ما حدرا غايش دما بخفليتو يزركب بدم زتجمال قسب سلازخونه زياده خفلت كفيلو اند زي كوينو بقليل زقبلو بعال هوتيل ايكهلوني ناب غدايو خصل زنبرو منابي زخون ገንዘብ حاديغو نزكنا خنو سبات حدري هيبوم كده كابت درو زحادغلو ገንዘብ زبزح وصايتات انت تغيرلو دما نعون مستملسه كشوفنو مخانو قال اتوي بار نزو ماقد دستحتوتات نحتت ولا بزح ገንዘብ يخون ገንዘብ حاديغلو راح اند زخيد كلاي كم مقدة العلو حكيمو اب تحت صلاله قميطو طرح اند زخيد ثالثاي اب عدسه باتيو انا زخلو غيري نتز ترفخا كفو زرعاي خالق سبي ملا ييلو اب حد خرنا عزق عبيلو اند زخيد ربعي ابتا محدرا غايش نحيدت معلتات كفيللو تمليسو خمزريون عدو خمز شفنالون قال اتيو نتوم سب هوتيل بحلافنت كم زقبلو اند زي قبر نتحياواي زبل ملكوتاو معارك مبقعدو ويس حياواي زسمه موت متبهله مچم لعل عقمنا خنقبرو زصبينا اكال كله ايكلني يترف اتبعلو عقمنا زوسنلنا زسفرلنا كل زفلت املاخ سبون بعامو بزعبا عام خالوت يرداي نقبر سناي بزملكت بتعقمنا ملوء قبري نقبر دينا نتنقراو حتوتاتو تراي دينا نقلقل ويون نتسنا لبوناون منفساون محبراون حتوتات كنقلقل دينا اب كتماتات نزركبو لمينوم زنابرو احواتنا خم ابنت وسيلنا بزعبا غدلو من كم كل سب دما زد اليوم اندليتات نزرزر قداماي نغبي كابتم مسرتاو دليتات نا هيوت بقدامنت السراعي نغبي كنهب كلونا زبزح غزي كاب ايدنان افنان زترفه زتبلاشوه نحنا خنبلعو زي كونلنا نغبي انا نهبوم وز بزل من سب كيمصه مزترف نغحفو مغبي كلاي بعينته وانا بمطنو زي تمالئ مغبي نهبوم حبست طرح صبح زي بلو نبينو انجرا طرح نهبوم قلياتهم زصللو غزا زي بلوم شاهي وي صبحي اداليوم مقاسي زي رخبو اليومين ثالثاي ابي كوينون كم زبلعوون اين حسبلون ابت كل زتحواوسو رسح سانتوم قلبت ابلنا نفانوم اوشي قصرنا اوش بيتنا اتينا سباوي كبرت كم سمعهم غيرناون اين مغبومن كالا اي لبسي عرقانو مرانا انا كغلغلوم زخيل كدان اكو اين لغسلومن اوش عادي بفلاي نسب بيلا روبا ندست خسكستي ملاؤت تكخون نعقرونبر نعرقانوم كنستر حاسبنا لبسي ندخاتات زهب والقسب يخون سدرابيت بصابع زقصر نصحنا اكالاتن كداونتن اكالاتومن كداونتومن ازي رسيحو انريوم رسح مخان سلازفتو زيكونس اكالاتوم زحصبلون كداونتوم زحصبلون بوتان قربن سلازسوني
نزع عدل زي أمهاب كم قبر سناي زقوت سرسب من الله أنا غير يا فلتي كبل زدفر سبك يقولوا أن هذا يخون ولا أمود أتا قديفهم وزخدو خدانا دالينا أكالاتهم تحاسبهم خدنوا دحر مقبارنا نتلبي سموا زصنحو خدان كحاسبو زد اليوم كلهم قرب لهم عقم زي بلهم تخينهم بعلاتنا نحاسب لهم وي كنحسب لهم نخلينا انت واحد نحد سب نزا نجر زيا بسرع كنقبرلو نخل إنا صغرام كحسرو وي كلاصيو صغران كمشيطان كسرحان عدل كنهبومون يقباي نصحنا مزهلو دمكا زمسيو بالعات بخمي كمز ساقيو زتفلتي بفلاي كاتن ناب نصفه صقيات زي بس حدك انستيو زلون ورحاوي صبابا خبيديو مرهاچا مالت متان منديل نصحنا موديس سلا زيبلن زحصبالو عدل فصيمو سلا زيبلن انتاي ز عينتو صبابان سققتان كم زحلفا تنتانه زدليو ايكونن ناي تبعتيو امو نحدغو اتن تماساسالي تفطر زلون دق انستيونا نزي صبابازي ذكركن بغبره سناي اغلغيلكن دو تخونا تعنا كم سبم طرح زي كونه حلفا سبم ناي تعنا صقم زغوانفوم يوم غدلت امغاغبا غدلت نصحنا سئنت مسللي وزت زفطروم حمامات بزحات يوم اتهابتامن دخان زي فلالي حمامات دما كم لسبوم يتقعومي سالا دخنتهم حمام ناي مكلخالن مصارن عقمم دخوم سلازخونه حلفا سموم يدغاغمم كحزوم كله دما حلفا سبوم يخبدوم اتبقليلو زركب رسنن قرطماتن قانزان زعقس مدهانيتات كراخبو ايكلونيوم اتحمام تمنيو كسع زحدقوم ويون هيوتهم وسيدو ابتزودقوا دربيون كسع زخيد يساقيو لكع كم وانا زي بلوم ناي غودنا اخلابات ريساتات من محدار كتما تلاعيلو زقرب كنديوم ريساتاتهم بمن محدار كتما تلاعيلو زقبر كنديوم زنابرلو مزغوب ادراشا سلا زي بلوم حلافنتهم زوسدن ناص حكمنا زرخبلو ورقات زصحفلومن من محدار ايرخبونيوم سلازي بقليلو كحاوي بزخ الحمام نوحن مريرن سقاي يصقبون يموتنا اللوي بمخنيات تزحلفو وزلو خنتات كمني قزانت ጭንቀት ወዘተ ዘአመሰሉ አእምራዊ ሕማማቱን ጸበቦም ከጾሩን ከቃለስወን ዘኽእል አቅሞም አዳኺሙ አሳ የሳቅዮም ነዚ ጸገማቶም እዚ ኣብ ግምት አትዩ ብስነ ልቦናውን መንፈሳውን ሕክምናውን ግብረ ሰናይ ገይሩ ክፍታሕ ዝፍትን ሓደ ሰብ እኳ የብልናን ማሕበራዊ ዝምድናን ክብርን እዚ ኣብ ላዕሊ ዝተዘርዘረ ኩሉ ከም ዝግባእ አማሊእ ካሎም ማለት ግብረ ሰናይ ተወዲኡ ማለት አይኮነን بسر دخنتهم محبراو خبر سينوم كم سب قصيرو بأخبروت زعللوم بزعبانا بزهلوات زي زودقوم صقم زحتهم بزعبا فتح صقمهم زلا زبومن زمخرومن كابتا خيلا دخنت زوصلو عقمم سراح زرخبولن كالئن فتح من داين مقدي ام مصراغن زتحاغاغز كونه كغبرو يلو زحسب حد قايلبون مبزحتو كابز زرنايو غبر سناي غليو بدرجه والقسب كتغبرو يخبد يخون ناي بحقي بصغاز ختغلغل زتعطق كاسب انتخون كاغنا عقمناي كالوታት ተሓባቢርካ خغبر يكالي بزعبا صغمم نساتهم تراي كلمونو ديوم تفريدوم لمين كان تردايكايوم نورن وردتين يخونكاديو اب هاغرنان حزبنان انكوا اندزي ترايه نصغمات نمردا اب افلبوم سليدا صحف انتلتيلوم اب غدناتات ايدوم زرغيحوم زلمونو غبرت سناي اب زترايلو عالمينا ننبر زلناي كوموز عينوت بهلي اب زلو محبراو عالم زنبرو سبات كابتكالاتن عقم زلو ملك سباتن تحتاتنت بزلو مغدي حاجز اكيبوم
ዝተፈላልየ ጸገም ንዘለዎም ሰባት ብግብረ ሰናይ ዘገልግሉ ሰባት እውን ውሕዳት ኣይኮኑን ቤተ ክርስቲያን እተኣክል ሰማያዊት ትካል እናሃለወት ሰባት ንግብረ ሰናይ ዝውደቡሉን ዝተሓጋገዙሉን መገዲ ክሳኣን ኣዝዩ ዘሕፍር እዩ ንርእሳታ ቤተ ክርስቲያን ብማኢት ኣሽሓትን ብሚልዮናትን ዝቁፀር ገንዘብ ኣብ ናይ ባንክ ሕሳባታ ከዚና ክንሳ ኣብ ቀጽራን ዘለው ጽጉማት ናይ 10 ሳንቲም ሓገዝ እኳ ዘይትገብር እንተኮይና እቲ ህዝቢ ነዲኡን ንመምህሩን እንተመሰለ የገርም ድዩ እምበኣር እቲ መለኮታዊ መልክዑ ዘየጥፍአ ሰብ ግብረ ሰናይ ብምልኣት ክፍጽመሉ ዝኽእል ማዕለያ ዘይብሉ መገድታት ከም ዘሎ እዛ ዘርዚርና ዝረኣናያ ለሚኖም ናይ ዝናበሩ ወገናትና ኣብነት እኽልቲያ ብዛዕባ ኩሉ ዓይነት ማሕበራዊ ጸገማት ድማ ካብ ዝሰፍሕ መገድታት ክንጠቅስ ንኽእል ኢና እግዚአብሔር ብወገኑ ንኩሉ ትኽፍጸም ዝግባእ ግብረ ሰናይ ፈጺምዎ እዩ ታዝዓበየ ተግባሩ ድማ ነታ ናይ ግብረ ሰናይ ባህሪው ተወራሲት ምግባር ኣብ ኩሉ ሰብ ከም እትህሉ ምግባሩን ንሰብ ነዚ ድኹም ፍጥረት ድማ መዓይቱ ገይሩ ክልእኮን ከሳትፎን ምፍቃዱ እዩ ግብረ ሰናይ ክንፍጽም ዘኽእለና ትሕዝቶ ከከም ዓቕምና 1 2 5 ኣማኢትን ኣሽሓትን ሚልዮናትን መክሊታት ምዕዳሉ ድማ እቲ ዝዓበየ ካልኣይ ተግባሩ እዩ ሳልሳይ ልዕሊ ኩሉን ዝስራዕን ተግባሩ ግና ነቲ ዘካፈለና ባህሪዩን ነቲ ዝሃበና ትሕዝቶን ኣብ መዓልኡ ከነውዕለላ ኣብ እንኽእል ብማሕበራዊ ጸገማት ኣብ ዝተመለት ዓምለም ክንነብር ብምፍቃዱ እዩ እንገብሮ ጠፊእና እውን ከይንብል ዘይግበር ከይንገብርን ድማ ንመገድና መብራህትን ብርሃንን ኮይኑ ዝመርሕ ቃሉ ብስፍሓትን ብንጹር መገድን ገሊጹ ኣሎ ኣብ ውልቃዊ ህይወትና ኾነ ኣብ ምድርና ግብረ ሰናይ ጠፊኡ እንተኾይኑ እቶም ልኡኻቱን መዓይቱን ናይ ምዃን ክብሪ ዝተዓደልና ሰባት ብማንታ ጥልመትን ንዝግን ሰብን ስለ ዝጠለምና ጥራሕ እዩ ከምቲ ሕያዋይ ሳምራዊ ምዃን ኣጽሊዩና ከምቶም ንብረትን ገንዘብን ጥራይ ዘይኮነስ ንኣምላኽ ክብረቱ ንሰብ ድማ ህይወቱ ዝዘምቱ ከተርቲ ናብ ምምሳል ምርጫ ስለ ዝለዓልና እዩ እቲ ፍትሓውን ጽድቅን መሓርን መድሃኒ ዓለም ኢየሱስ ክርስቶስ ነቶም ግብረ ሰናይ ዝነብሮም ጥልመትን ከትርን ዝጥበቦም ርጉማት ሰባት ዘለዓለማዊ ዕጮኦም ምስናይ ሰይጣን እንተ ኣዳረጎ እንተ ኣመዓራረዮ ተጋጊኻ ኢኻ ክንደይ ትጭክን ክብሎ ዝደፍር ይህሉ ዶ ይኸውን ንምዃኑ ኸ ንሱ ድዩ ፈሪዱናን ጨኪኑልናን ወይስ ንሕና ኢና ብገዛእ ርእስና ጨኪንና ንሕና ንርእስና ዘይተለዋህናላ ንሱ ክልወሃልናን ክምሕረናን ምጽባይ ኣብ ልዕሊ ፍትሓውነቱ ምጭካን ዶ ኣይቁጸርን ካብዚ ዘይጽወር ዘለዓለማዊ ጥፍኣት እተድሕነና ነታ ዘውረሰና ባህሪዩ ተጠቒምና ንዕኡ ምሳል ጥራሕ እያ ምርጫናን ግብርናን ነጸብቕ እዚ ክንገብር እግዚአብሔር ይደግፈናን ይሓግዘናን ጀሚርና ክንፍጽም ንዝረዳእና ኣምላከ ቅዱሳን ክብርን ምስጋናን ይኹን ጽኒልኩም ስለ ዝሰማዕኹምና ብትገብርዎ ጸሎት ኩሉ እግዚአብሔር ይስማዕኹም ቅድሚ ናብ ናይ ጉባኤ መደብና ምሕላፍና ከምቲ ልሙድ ናብ መዝሙር ኢና ክንኣቱ ንመዝሙር ዝተዳለኹም ብፍላይ ከዓ ቅድሚ ሕጂ ዘሚርኩም ዘይትፈልጡ ወይ ዘይትፈልጣ እንተሊኹም ክቕበለኩም መዓዛ ሓፍትና ኢዳ ሓፍ ኣቢላላ ካልኦት ዘሚርኩም ዘይትፈልጡ ሎም መዓልቲ ክንዝምር ኢና እንተኢልኩም እንተኢልክን ግን ቅድሚያ ክህበኩም ቅድሚ ሕጂ ዘሚርና ዘይንፈልጥ ዘይትፈልጣ ወይ ዘይትፈልጡ حراي مع زحبتنا ربنا قال وتسمع لنا آمين آمين كلنا قال وتسمع لنا آمين عب እግዚአብሔር ተስፋ ምግባር ሰናይ እዩ ኩሉ ነገር ናይ ኮንትነት ኮንቲ እዩ ዝብል መዝሙር ዝምር ምዛኽ ምህሩና ጽናሕኩም ከዓ ኩሉ በዓለም
ዝግበር ኩሉ ድድሕሪ ንፋስ ኮንቱ ስለ ዝኾነ ሰማያዊ ዝኾነ ትምህርቲ ሒዝና ክንከይድ እግዚአብሔር ይርዳእና አሜን በስመ አብ ወወልድ ወመንፈስ ቅዱስ ሓደ አምላክ አሜን አብ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ኮንትነት ኮንትዩ እግዚአብሔር ግና ፍቅርዩ እግዚአብሔር ግና መጸናነዩ አብ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ኮንትነት ኮንትዩ እግዚአብሔር ግና ፍቅርዩ እግዚአብሔር ግና መጸናነዩ አሜን ክብርና አምላክ ይሁን على ህይወት ይስማዓልና ማዕዛ ቅዱሳን ሀብትና አሜን አብ እግዚአብሔር ተስፋ ምግባር ሰናዩ ቀዳማይ ኩሉ ነገር ናይ ከንቱነት ከንቱዩ እግዚአብሔር ግና ፍቅርዩ እግዚአብሔር ግና መጸናንዒዩ ዝማሬ መላእክቲ ማህሌተ መላእክቲ ይስማዓልና ማዕዛ ቅዱሳን ሀብትና እቶም ሰማዕናውን ቃለ ህይወት ዝማሬ መላእክቲ ይስማዓልና ስለዚህ ክንደይ ሓሳባት ዘለዋ ዛ መዝሙር ሓጻር ትመስል አብ እግዚአብሔር ተስፋ ምግባር ሰናዩ ቀዳማይ ሓሳባት ማለት እዩ ኩሉ ነገር ናይ ከንቱነት ከንቱዩ ስልጣን ዘለዎ ሰብ ስልጣኑ ሒዙ አይከይድን እዩ ሀብቲ ዘለዎ ሰብ ሀብቲ ሒዙ አይከይድን እዩ ዝና ዘለዎ ሰብ ዝና ሒዙ አይከይድን እዩ መልክዕ ዘለዎ ሰብ መልክዕ ሒዙ አይከይድን እዩ ከምቲ ሐዋርያ ቅዱስ ጳውሎስ ኣብ ቀዳማይ ጢሞቴዎስ ምዕራፍ 6 ካብ 6 ጀሚሩ ኢልዎ ዘሎ ናብዛ ዓለምዚ ዘምፃናዮ ነገር የለን ካብዛ ዓለምዚ ንወስዶ ነገር ካ የለን ስለዚ ኩሉ ነገር እንታይ ኢሉ ናይ ከንቱነት ከንቲ ወለድና እኳ ብዓቅሞም እንታይ እዮም ዝብሉ ዓሻ እዩ ንዓለም ዝኣምናዩ ስለዚ ተኻላኣይቲ ኣርእስቲ ኩሉ ነገር ናይ ከንቱነት ከንቲ እዩ ሳልሰይቲ እግዚአብሔር ፍቅሪ እዩ ራብዓይቲ ከዓ እግዚአብሔር መጸናንዒ እዩ ስለ መዝሙር እግዚአብሔር ዝተመስገነ ይኹን ደጊመ ንማዕዛ ቅዱሳን ሀብትና ዝማሬ መላእክቲ ይስማዓልና ይብል ስለዚ ምንጪ ናይ መዝሙርና ኢና ክንብል ቅድሚ እዚ መዝሙር ዝነዓና እንታይ እዩ ንዓይ ሎሚ እዚ መዝሙር እዩ ነፍሲ ወከፍና ወንዓይ ወይ ንዓና እዚ መዝሙር እዚ እንታይ እዩ ቅድሚ ባልና ምንጪ ናይዚ ዓበይቲ ኣርባዕተ ኣርእስታት ዘሎ እንተወሓሓደ ሓሓንቲ ጥቕሲ ንኩለን ማለት ኣብታ ቀዳመይቲ ኣብ እግዚአብሔር ተስፋ ምግባር ሰናይ ተኻላይቲ ከዓ ኩሉ ነገር ናይ ከንቱነት ከንቲ እዩ ሳልሰይቲ እግዚአብሔር ፍቅሪ እዩ ራብዓይቲ ከዓ እግዚአብሔር መጸናንዒ እዩ ሕራይ ንቐፅል ቁፅሪ 1 ኣብ እግዚአብሔር ተስፋ ምግባር ሰናይ እዩ መዝሙርና ብመንፅር ቃል እግዚአብሔር ኢና ንብል ዘለና አቦና ሶሪ ሕራይ ህይወቴ ክፍትና ብታ ናይ ፍቅሪ እግዚአብሔር ፍቅሪ እዩ ኣብ ቁፅሪ 3 ማለት በብሓደ ኣባዓደላትኒ ብክልቲ ትኸይድ anyway ኣብታ ሓንቲ ውን ትኸይድ እያ ግን ሞራብታ ፍቅሪ እያ ኮይና ትርዳእኒ ዘላ ኣብ ሉቃስ 6:35 ሉቃስ 6:35 እንታይ ትብል 35-36 ክልቲአን ክስታይ ክሳውን ምስኣት ትኸይድ እያ ግና ኸ ንፀላእትኩም ኣፍቅሩ ፅቡቅ ከዓ ግበሩ ክትፍደዩ ኣይተፀበኹም ከይተፀበኹም ኣለቅሑ እግዚአብሔር ንዘይ መስጉንን ንሕሱማትን ሩሕሩሕ እዩ እሞ ዓሰብኩም ብዙሕ ክኸውን እዩ ውሉድ እቲ ልዑል ውን ከትኮኑ ኢኹም ከምቲ ኣቦኹም ሩህሩህ ዝኾነ ሩህሩሃት ኩኑ ምስታ መጽናዕት ውን ትኸይድ እያ
زحالفت اكشوالي زي اما بزحت مستا زحالفت زصنعنا تخيل كوينا تسمعني እግዚአብሔር መስገን እግዚአብሔር ሲ ዋላ ነቶም ሕሱም ዝገብሩ ሲ እንታይ ሩሕ እዩ ከምኡ ዝኾነ ከዓ ፈቃር ስለ ዝኾነ እዩ ታ ኣብ ቁፅሪ 3 ሒዝና ኣለና ልክ ዓብ ዮሐንስ 3 16 እንታይ ኢሉ ዘሎ እግዚአብሔር በቲ ሓደ ወዲ ዝኣመነ ናይ ዘለዓለም ህይወት ክረክብ እምበር ሓደ እኳ ከይጠፍእሲ ነታ ሓደ ወዱ በጃ ክሳዕ መሃብ እግዚአብሔር ንዓለም ክንድዚ ኣፍቀራ ምክንያቱ እግዚአብሔር የፍቅር ጥራይ ዘይኮነስ እግዚአብሔር ፍቅሪ ይንባዕሉ ማለት ራይ ቃል ህይወት የስማዓልና ህይወት ሀብትና ቁጥር 1 ኣብ እግዚአብሔር ተስፋ ምግባር ሰናዩ አት ኣብ እግዚአብሔር ተስፋ ምግባር ሰናዩ ኣብ ራይ ቁጥር 1 ሐሳባት ዘለኩም ክቅበለኩም በመርገት አለሁ ራይ ሳሙኤል ሃውን እታ ብለካ እንታይ እትብል ታ ስታይታ ታ ቻፕተር ኮይ ሓስኳን ኣብ ካልኣይ ቆሮንቶስ ያዘላ ኣብዚ ምድሪ እዚ ብክርስቶስ ጥራይ ተስፋ ዝህልወና እንተ ዝነብርሲ ኣዚና ንሕዝን ምኾንና ነርና ምዕራፍ 2 ያ ምዕራፍ 5 ይሓስኳን ኣሎ እግዚአብሔር ይመስገን ምዕራፍ 15 ቁጥሪ 16 መስለኒ ወይ 26 ከሪአይና ቁጥሪ 19 هراي كدا يغني لنا بنا قال هو يسمع لنا 15 قصري 19 نتا اب እግዚአብሔር ዘለና ተስፋ ኣብዚ ምድሪ ዝጥራይ እንደዝኸውን ነይሩ ኣብታ ኣብ ክርስቶስ ዘለና ተስፋ ኣብዚ ምድሪ ዝጥራይ እንደዝኸውን ነይሩ ካብ ኩሉ ሰብ ነደንግጽ ምኾንና ነርና በጣም እግዚአብሔር ግና እንታይ እግዚአብሔር ግና ተስፋ ኣብ እግዚአብሔር ተስፋ ምግባር ሰናዩ ኣብ ምሳሌ ምዕራፍ 3 5-6 بملؤ لبها بإግዚአብሔር تأمن ኣብ ልቦናኻ ኣይትጸጋዕ ኣብ ኩሉ መገድኻ ንዑ ሕሰብ ንስኻ ኣኻይደኻ ከቕንዕ እዩ ሕራይ ቁጥሪ 2 እንታይ ኣዝብል ዘላ ኩሉ ነገር ናይ ከንቱነት ከንቲ እዩ ኩሉ ነገር ናይ ከንቱነት ከንቲ እዩ ኩሉ ነገር ናይ ከንቱነት ከንቲ እዩ بحد لنا دو حراي أبوي مريجيتا حراي سمع الله تسمع الله هرقوين اوكي ثانك يو دحين ما جاب ساره من ممر سارين ايش ماما دحين كده ماما قصدي دحين ممر سارة عدل هي بعدكنا على حبتنا هرقوين انه قصل يا هرقوين هفتي انا كم نسمعكم زلنا كبل ينبر اي تقربكم اوكي انه ارمياس 29 كاب قصري 11 كاب اب قصر خلطه دي خزلخي ابتا كل ነገር ናይ ከንቱነት ከንቲዩ ናይ ተስፋ ቴክ ናይ ተስፋ ምስተኒ ናይ ارمياس 29 ኤርምያስ 29 حراي አንብበያ ኣነ ዝህበኩም ዘለኹ ሓሳብ ፈልጦ እየ መፈጸምታን ተስፋን ክህበኩም ሲ ሓሳብ ደሓን እምበር ናይ ክፉ ኣይኮነን ይብል እግዚአብሔር ክጽውዕኒ መጻእኩም ድማ ክትልምኑኒ ኢኹም እሞ كسمعكم إيه ناي تسفى إيه هو ناي تسفى بتعمل صبغ أنا إذا حسب لكم حساب ولاتي حماق مثلنا عناون أبرسينا حماق فزم مثلنا ناون نسنا يمهان እግዚአብሔር سي كله إذا حسب لنا كله قبل علينا زجبرة ندحنتنا نبرختنا مهانو أنا إذا حسب لكم حساب فلتي تسفان مفزمتان من انتخابكم سي حساب دحانبر حساب كفو أيكونن تسفان مفصمتان من انتخابكم مخنياتو تسفا مفصمتا زيبلو بزح تسفاتات كنت زخونه تسفا سلازلو تسفان مفصمتان من انتخابكم زي حساب دحانبر حساب كفو ايكونن حراي تاقصر خلته ወይ ካላይቲ حسابات كل ነገር ናይ ከንቱነት ከንቲዩ አትብል ክሳብ ትዳለው ሓንቲ ጥቅሲ ከንብቤ ንሳኻ እንታይ ኣብ
ቀዳማይ መልእክቲ ዮሐንስ ምዕራፍ 2 ቁጥሪ 15 17 كل جزء دياقوناتنا بفلاي تخالاي دياقون أنبيبو مسودة الزنب بيان تأتبل او أهاوية يتفكروا العالم وإي زهلو استعلم علمني هلافي فتواتوني هلافي اسمه كله هلافي وإتوي يحواتين عالمن أب عالمن زلو أي تفكروا عالمن فتواتون كله هلافي سلزغونة إزبل أب قداميت ملغتي يوحنس معراف كل التغزري 15-17 نعلم ويسنة أب عالم زلو أي تفتو حدا كان عالم انتفتوا فقرأ أبو يبلون كله تأب عالم زلو فتوة سجان فتوة عينتن نبرة تعبيتن إذا خاب عالمين بر كاب أبو سايكونن عالم تحل فيها فتوة تاخا اتنفقاد أملاخ زقبر جنا نزل عالمين بر سلقالاتو جزابير استمس جنا يهون قال هو يسمع لنا جدنا حبتنا إرمياس دقوع إرمياس 3:36 سديدة هلنا لا كتم بابو مصحف زحسكم قال هو يسمع لنا جدنا حبتنا دقوع إرمياس 3:36 مصحف زحفكم كتم بابو لنا حاتت قال هو يسمع لنا جدنا حبتنا كمون حبتنا نادينا ترحاس والدو مزمر داويد 27 قطري 14 بإግዚአብሔር ተሰፎ برتع لبخا قط يبلاجوها هو بإግዚአብሔር ተስፋ ግበር ቃል ህይወት يسمع لنا حبتنا ترحاس والدو هراي دقوا إرمياس 3:26 زوصاهم انت ليهم إرمياس تخبرك ما بنا دقوا إرمياس أرخبكم هراي قالوا زوصاهم انت لهم كي قدمكم كله خان هراي أنا كم ببابوي مريجيتا هراي ممهر سارة نمدحان እግዚአብሔር ተስፋ ምግባርን በህድአት ምጽባይን ሰናዩ በጣም هو كقصل ويس أخذ السادة تعسران شدشنا بعد حزاز الله وانا مدحان እግዚአብሔር ተስፋ ምግባርን بهدأت مصباين سناي اسمع بتعم صبغت بتاع مجمريا نمدحان እግዚአብሔር ተስፋ ምግባርን بهدأت كامصباين الله أبود ما لبخل الله على هوت يسمع لنا نتسفى እግዚአብሔር نمدحان እግዚአብሔር ተስፋ ምግባርን بهدأت مصباين سنايو اجي حنت تعرفها لانت اتبل እግዚአብሔር ድማ መጸናንዒ ትብል ቁጥር 4 እግዚአብሔር ገና መጸናንዒ ትብል እግዚአብሔር ገና መጸናንዒ ራይ እግዚአብሔር ገና መጸናንዒ كلاي كورنثوس حموشن شدشن تايزبل كلاي كورنثوس معرف هذا قصر حموشن شدشن كم تسقى كريستوس أبانا زعزز زلو كمودما بكريستوس زخونلنا مصننا يعززي جناخة تسببانا كوا نمصننا عخوم نمدحانكم منيو انت تصنعنا عدنا نتنحناون نسق يزلنا سغاي بتعقستهم زقادل مصننا عكميم كم تتماقلت السغاي وخمخا تماقلت مصنع خمزخونكم فلينا تسفانا اباغاتكم صنعتي اي بزعبا مصننا عنوي زغيد قالوت بزعبا مصننا عزحاسكم تلهم كاقبلكم بفلاي بقطر 4 مالتي باتن رئسنا خاب املاخ نصنانا علو مصننا نتماب صبابا زلو زبلو كلاتهم كنصنانا من تخكال الناس بصبابانا زبلل زصنانا عنا نسو يو سلقالاتو እግዚአብሔር ተመስገነ ይሁን
سلازي اتا مزمورنا أبربعة أرستي وأبربعة ملأختات እግዚአብሔር ተስፋ ምግባር ሰናዩ ሓደ ሐሳብ ኩሉ ነገር ናይ ከንትነት ከንቲዩ ቁጥር 2 እግዚአብሔር ግና ፍቅሪዩ እግዚአብሔር ግና መጸናንዕዩ ዝብል አበርባዕተ ክፋር ሪኢናያ ምንጫሪ ሪኢናዮ ስለዚ እቲ ዝቀጽል እንታይ እዚ መዝሙር ዝናዓይ እንታይ ኢሎም እግዚአብሔር ተስፋ ምግባር ሰናዩ ኣብ ጸበባን ኣብ ረሃዋን ኣብ ጽጋምን ኣብ ጥሜትን ኣብ ውድቀትን ኣብ ምትንሳእን ኣብ ምሻምን ኣብ ምስዓርን ኩሉ ግዜ ተስፋ ያብ ኣምላኽ ሙሉእ ድዩ ኣይኮነን ተቀዳመይቲ ማለት ሙሉእ እንተኮይኑ ከመይ ገርና ነጽንዖ ንሕዞ ዝጎደሎ እንተሊኻ ከመይ ገርና ጎደሉኡ ንምልእ ኩሉ ነገር ናይ ከንቱነት ከንቲዮም ነቶም ዝሓልፉ ጽባሕ ዝሓልፉ የዘማእዝኖም ዘለኹስ ወይ በቶም ጽባሕ ዝሓልፉ ዝዳናገር ዘለኹ ናብቲ ጽባሕ ዝገድፎ የዝጥምት ዘለኹ ዋላ ናብቲ ጽባሕ ዝኸዶ የዝጥምት ዘለኹ እንዳበልና ንህይወትና ንጉዕዞና ክንሪኦ እዩ ስለዚ እግዚአብሔር ፍቅሪ ንፍቅሪ እግዚአብሔር ዝጫረት ካልእ ዓለማዊ ይኹን ካልእ ካብ ናይ እግዚአብሔር ዘይኮነ ኣብ ልብና ዝመጽእ ነገር ኣሎ ድዩ እቲ ካልእ ከዓ እቲ ምጽንናዕ ካብኡ ጥራይ ዲና ንጽበዮ ከም ፍቃድ እግዚአብሔር እዚ ምስ ህይወትና ዝኸይድ እሞ ብኸምኡ ክነስተንትኖ እግዚአብሔር ይደግፈና ናብታ አርእስትና ክንምለስ ምናልባት ድሒርኩም ምስ ጀመርና ዝኣተኹም እንተሊኹም ኣብ 8 ቁጽሪ 3 ተወራስነት ግብረ ሰናይ ንዝብሉ ግብረ ሰናይ ዝበሃሉ ቶም ስጋውያንን መንፈሳውያንን ሞራላውያንን ማሕበራውያንን ንብሎም ኣብ ሕብረተሰብና ዘለዎ ኩነታት ክንሳተፎ ዘለና ተሳትፎ እዩ ዝርዝር ነይሩ ኣብዚ ዘለና አርእስቲ ተወሳኺ ሓሳብ ዘለኩም ተምሰሞያ ንጉባኤ ዝጠቅም ሓሳብ ክትውስኹልና ክንጽበኢና ከምውን ሕቶ ርእይቶ ተወሳኺ ሓሳብ ዘለና ንጉባኤ ሙሉእ ዕድል ንህቦለና ከምውን ሎምን ትማልን ዝተጋገናዮ ንጽባሕ ከይኒ ደግሞ ምእንቲ ዝኾነ መእረምታ እንተሎ ከዓ ብትሕትና ክንቅበሎ ኢና ስለ ቃላቱ እግዚአብሔር ዝተመስገነ ይኹን እዛ ኣውደ ምህረት ንጉባኤ ገዲፈ የለኹ ማለት حراي مازا قدسان حبتنا إيد كحفا بالكلخ نحجي ديانا عنتبه ናይ ሕጂ ናብዛ ናይ ምትንታንሲ በቲ ናብ ጽባሕ ንኸዶ ድብል ትንተና ዲን ንገብር ንኽእል ኢና እስኪ ድገምለይ ናብቲ ንጽባሕ ንኸዶ ሕጂ ናይ ኮንትነት ኮንቱ እዩ ኢልና ክንገልጾም ፀኒሕና ብጣዕሚ ጽቡቕ ኣራይ ክብርና ኣምላኽ ይኹን ናይ ብሓቂ ጥዕምትን ጽብቕትን ኩላ ገልጹልና ኣሕዋትና ኩለን ገልጾ ፀኒሕን እሞ ናይ ብሓቂ እወ ማለት ናይ ኮንትነት ኮንቱስ እቶም ዘለና በቶም ዘለናስ በቶም ዝሓለፉ ንዓና ትምህርትና እቶም ዝሓለፉ እዩ ሕጂ ኣብ ህይወትና ኩሉ ነገር ኮንቱ ምዃኑ ዝሃለወ ተሃለወካ ዝነበረ ተነበረካ ስፔሻሊ ከማን ሕጂ እቲ ቃል ኣምላኽ ሞር ቃሉ ክትሰምዕ ከለኻሲ ዓለምሲ ናቲን ምዃና ወላ ሓንቲ ረብሓ ዘይብላ ምዃና እሞ ተስፋናን ተጽቢትናን ከዓ ሰማያዊ ጥራይ ክኸውን ከም ዘለዎ ናይ ዓለም ረብሓስ ሒዝካዮ ኣይትኸይድን ኢኻ ክንደይ ሃብታማት ክንደይ ሚልዮነራት ክንደይ ሽም ድንቂ ዘለዎም ብዓለማውያን ዝኾኑ ግን ኣብ ምድሪ ዝተርፍ ኩሉ ንብረትካ ከማን ተመሊስካ ክትሪኦ ዘይትኽእል ካብ ንብረትካ ንላዕልኻ ውላድካ ከዓ እቲ ዝወለድካዮ ከማን ክትብ ማለት ብሓፂሩስ ናይ ዓለም ነገርሲ ኩሉ ነገር ሕማቕ ምዃኑ ሓላፋይ ምዃኑ ከምቲ ክትገልጹና ፀናሕኩም ናይቲ ትምህርቲ ከዓ ብዝተፈላለየ ደኣ ኣብ ዓለም ጽቡቕ ምቾት ዘለውን ብጽቡቕ ናብራ ንበር ግን ሰማያዊ ሒዝካ ዘይትኸይድ ትኾንካስ ወላ ሓንቲ ረብሓ ከም ዘይብሉ ኣብ ዓለም ኳ ደኣ ኣብ ዓለም ከለኻ ክኸፍኣካን መከራ ክበፅሓካን ክትሽገርን እሞ እቲ ሰማያዊ ጠቕሊልካዮ ክትከይድ እሱ ትዝበለፀ ንዓና ኣብነትና ሕጂ ከም ኣቦና አንጦኒዮስ ሳልሳይ ፓትርያርክ ኤርትሪያ ን16 ዓመት ናይዛ ዓለም
ኮንቱ ምዃኑ ኣብታ እምነቶም ፀኒዖም ሞት ዝለዓለ ኣኽሊል ከዓ ኣብ ሰማይ ተዳሊሎም ዘሎ ንሱ ዝበለፀ ትኸውን ኣነ ብሓቂ ኩሉ ግዜ ዘስተንትኖ ናይ ዘማቦና ሞ በቃ ሕጂ ዋላ ጥዒምዎም መቺእዎም ተዝነብርሲ እንታይ እሞ እንቋዕ 200 ሒዞም ኣይከዱ ይብል ኣብ ሂወተይ ዘስተንትኖ ኩሉ ነገራት ማለት እዩ ሕጂ ንሕና ከዓ እቶም ዘለና በቲ ዘለው በቲ ዝሓለፈ ትምህርቲ ወሲድና ኩሉ ነገር ጊቭ አብ እንዳገበርና ጊቭ አብ በአምላክ ዘይኮነ ናይ ዓለም ነገር ግን ኩሉ ነገር በቃ ገዲብናዮ እንታይ እሞዚ ወላ ሓንቲ እንታይ ዝናዓይሙ እንዳበልና ክንነብር ከለና ግን ዘድልየና እንዳማላእና ነቲ ሂወት ዘድልዮ ክትገልጾ ፀናሕኩም ብዛዕባ ፅሬት ድዩ ብዛዕባ ገለ ድዩ ገለገለ ኩሉ ግብረ ሰናይ ክንገብር ከም ዘለና ክሳዕ ዘለና ብሂወትና የድልየና ስለዝኾነ ደድልየና እንዳገበርና ግን ኩሉ ሓሳብና ግን ክብድ በለና ብላዕሊ ክኸውን ሰማያዊ ዝኾነ ሓሳባት ክህልወና ኢለ ክሓስብ ፀኒሐ እዚ ኣያታናተይ ርድኢት ኣቦናይ ቃል ህይወት የስማዓልና እዚ ኣምላኻዊ ርድኢት እዩ ብሓቂ እቲ ንነብሮ ኣብዚ ዓለም ዝንነብሮ ሲ ኣንጻር ድሕነትና ኣንጻር ዘለኣለማዊ ህይወትና ክኸውን የብሉን ምክንያቱ ኣብ ወንጌል ማቴዎስ ምዕራፍ 16 ቁፅሪ 21 ጎይታናን መድሓኒትናን ኢየሱስ ክርስቶስ ንሰብ ኩሉ ዓለም ረቢሑ ነብሱ እንተጥፍአ እንታይ ይጠቕሞ ዝኾነ ይኹን ንስጉሞ ንዛረቦ ንሓስቦ ንገብሮ ኣንጻር ዘለኣለማዊ ህይወትና ከይከውን ኣንጻር ዘለኣለማዊ ህይወትና ንዝመጽእ ከዓ ከምዚ ናይ ቅዱስ ወብፁ ኣብነ አንጦኒዎስ ሓብትና መዓዛ ቅዱሳን ክትገልጾ ፀንሐት ከዓ ዋጋ በሓጎስ ዋጋ ክንከፍለሉ ምክንያቱ ጎይታ ኢየሱስ ክርስቶስ እውን ባዕሉ መስቀሉ ኣልዒሉ ደድሕረይ ዘይስዕብ ንዓይ ኣይበቅዕኒ ክርስትና ማለት መንፈሳዊ ህይወት መንፈሳዊ ኣገልግሎት ማለት ክትዕመካ ትቀርቦ ክጽግመካ ትርሕቆ ወይ ከምቲ ቦታትና ዝብሎ ክዝሕለካ ብኢድካ ክውዕየካ ብማንካ ከምኡ መገዲ ኣይኮነን ምስ እግዚአብሔር ምንባር ኣብ ሕጊ እግዚአብሔር ምንባር ምስ ወሰና ንኩሉ ነቲ ካብቲ ሕጊ እግዚአብሔር ከውፃና ዝኽእል ነገር ዋጋ እንዳኸፈልና ምኻድ ማለት እዩ ኣብ ዘበና ብዛዕባ ሽምግልኖኦም ከይሓሰቡ ብዛዕባ ማዓርጎም ከይሓሰቡ ብዛዕባ ስልጣኖም ከይሓሰቡ ብዛዕባ መንነቶም ከይሓሰቡ ናብቲ ሰማያዊ ማዕዶ እናጠመቱ ኣነስ ክጸድቕ ኢለ እምበር ጳጳስ ክኸውን ኢለ ኣይተሸምኩን ጳጳስ ምዃነይ ዘለኣለማዊ ህይወት ንምእታው ዝዓግተኒ እንተኮይኑ ግን ካብ ጵጵስና ዘለኣለማዊ ህይወት የዝመርጽ ኢሎም ምርጫኦም ጽቡቕ ገይሮም ንዓና ንደቆም ጥራይ ዘይኮነስ ንዓለም እውን ቅኑዕ ምርጫኦም ነጊሮም ኣይ ብጣዕሚ ብዛዕባ ዝበፅሖም ፀገማትን ሽግራት እውን ብዙሕ ዘይዛረቡ ጥራይ ብዛዕባ ተራእዮምን ክንሪኦም ዘለና ኣነ ምንኩስና ህይወት ዝመረጽኩ ዓለም ዝመነንኩ መንግስቲ ኣምላኽ ክወርስ ኢለ እምበር ጳጳስ ክኸውን ኢለ ኣይኮንኩን ስለዚ ጳጳስ ኮይነና ኣምላኽ ከስምሮ ዝከኣል ተኮይኑ ጽቡቕ ጳጳስ ክኸውን ኢለ ግን ካብ መገዲ ኣምላኽ ኣይወፅን እየ ስለዚ ጵጵስናይ ማዕርገይ ምድርባይ ሕሸኒ ደስ ኢልዎም ማዕርጎም ደርብዮም ሰማያዊ ክብሪ እናጠመቱ ዝሓለፉ ናይ ክብሪ ኣቦዮሞ ጸሎቶምን በረኸቶምን ምስ ኩላህና ይኹን ኣሰኣሰር እምነቶም ክንስዕብ ብግብሪ ክንመስሎም ብእግሪ ክንስዕቦም ከዓ ናይ እግዚአብሔር ቅዱስ ፍቃድ ይኹነልና ኣሜን ሕራይ ካልኦት ኣብ ዘለና ዘምሰናዮ ኣርእስትና ተወራስነት ግብሪ ሰናይ 8 ቁፅሪ 3 መጽሓፍ ዝሓዝና እሞ ድሕርና ዝኣተና እንተሊና ተወራስነት ግብሪ ሰናይ ኣብ ዝብል ኣርእስቲ ኢና ዘለና أبوي مرقيتا أبيت ممر سارة سوري حجي أعسكم ونكتقلتوا وتانيحكم مع زهفتنا ونكتبلوا تانيها تكاند لامانا كريستن ناسي نزال عالماوي هيوت متماتيو ግን በቲ ናተይ ተሞክሮን ከም ዝዝሪኦ ኣብ ህይወትና መብዛሕትና
ከቢድ እዩ እና ብዙሓት ኣፀቢቑ ዝበርሓልና ኮይኑ ኣይስማዕንን ካብቲ ዝሪኦ ዘለኹ እንታሽሙሙ ቁሩብ ነቲ እንታሽሙስ ኣፀቢቕኩም እንተብራሕኩምልና ወይ ድማ ዝጠቅም ምክርታት እንተሃብኩምናሲ ቁሩብሲ ናብኡታት እንዳጠመትና ክንጓዓዝ ዝሕግዘና መገዲ ይህሉ እንተኮይኑ እግዚአብሔር መስገን ቃለ ሕይወት የስማዓልና መምህር ሳራ መጀመሪያ እንታይ ኢና ንመሃር ዘለና ትገብርዎ ዘበለ ሁሉ ከም ቃል እግዚአብሔር ግበርዎ ንብል ትገብርዎ ዘበለ ሁሉ ከም ቃል እግዚአብሔር ግበርዎ ከም ቃል እግዚአብሔር ክንገብሮ እንተኮይንና ቃል እግዚአብሔር እንታይ እዩ ዝብል ክንፈልጥ ኢና ዓርብ ብፉሉይ ንመጽናዕት መጽሐፍ ቅዱስ ቦታ ተዋሂብዎ ዘሎ ሕጂ ቃል እግዚአብሔር እንታይ ኢሉ ኣርዑተይ ፎኩስ ጾረይ ከኣቀሊል ካባይ ተማሃሩ ኣርዑተይ ጽሩን ነፍስኹን ከዓረፍቲ ክትረኽቡ እዮም ሕጂ ቃል እግዚአብሔር ኣርዑተይ ቀሊል እዩ እንዳበለ ከሎ ከቢድ ይኽንብሎ ይንኽእል ኢና ማለት ግን ከቢድ ዝኾነሉ ምክንያት ከሎ ዶ ከቢድ ዝኾነሉ ምክንያት መጀመርያ ጾርና እንደዘየሊልና ዘይግባአና ናይ ካልኦት ጾር እንተተሰኪምና እቲ ጾር ክኸብደና ክእል ማለት ቀዳማይ ካልኣይ እቲ ጾር ባዕላህና ክንጾሮ እንተዳፈቲና ክኸብደና እዩ ሳልሳይ ነቲ ጾር ከመይ ጌርና ኢና ነጠምሮ ኣበይና ኢና ንስከሞ ኣብ መንኩብና ኣብ ርእስና ኣብ ዝባና ክንስከሞ ከለና ካበይ ናበይ ኢና ክነብፅሖ ንስከሞ ነዚ ኩሉ ዕላማታት እግዚአብሔር እንድሕርኢናዮ እቲ ሸኽሚ ቀሊል ምዃኑ ይነግርና ስለዚ ቃል እግዚአብሔር ኣርዑተይ ፎኩስ እንዳበለ ከሎ ኣርዑት እግዚአብሔር ከቢድ ይኽንብሎ ኣይንኽእልኒና ማለት ምክንያቱ ከምኡ ተጻሒፉ ዘሎ ንመንእሰይ ኣብ ግዜ ንእስነቱ ኣርዑት ምጻር ሰናይ ኢልዎ ኣሎ ኤርምያስ ኣብ ድጉዑ ስለዚ ዝኸብደና እንተደኣልዩ ክደግመን መጀመርያ እቲ ሸኽምና ምስ ዓቕምና ዘይከይድ ምስ ዕላማና ዘይከይድ ናይ ካልኦት ሸኽሚ ተሸኪምና ኣለና ማለት ከምኡ እንተኮይኑ ግድን ይኸብደና ማለት ንኣብነት ጴጥሮስ ዓቕሙ ፈሊጡ ጎይታ ሕጂ በታ ኣነ ዝኸዶ ክትከይድ ኣይትኽእልኒ ኢኻ እንዳበለ ከሎ ሕጂ እየ ዝኸይድ ኢሉ ብገዛእ ርእሱ ይከይድዎ ማለት ጎይታ ኣይትኸይድኒ ኢኻ እንዳበሎ ስለዚ ክሽከሞ ዘይግብኦ ጾር ተሸኪሙ ክወድቕ ከዓ ግድን ነይርዎ ኣብ ቅድሚ ሓንቲ መበለት ከዓ ፈጣሪኡ ክሒዱ ክብሪ ምስጋና ንይኹን እግዚአብሔር ረዲዎ ብንስሓ ተመልሹ ስለዚ ግብረ ሰናይ ይዝብል ዘሎ ማለት እዩ ንጥሙይ ካብ ዘለካ ምብላዕ ንዝፀመዐ ቀድሕ ዘይክእል ጉልበት ዘይብሉ ማይ ቀድሕካ ምስታይ ጋሻ እንተረኸብካ ኣብ ገዛኻ ምፅላል ንዝሓዘነ ሰብ ብስም እግዚአብሔር ምፅንናዕ ንዝደኸመ ሰብ ምስ እግዚአብሔር ብስም እግዚአብሔር ንምብርታዕ ዝተባኣሱ ሰብ ብስም እግዚአብሔር ምዕራብ እዚአን እንተን ክንገብረን ዝግባአና ሃብታም ክገብሮ ዝግብኦ ተግባራት ኣሎ ድኻ ክገብሮ ዝግብኦ ተግባራት ኣሎ ሰብ ጉልበት ክገብርዎ ዝግብኦም ተግባራት ኣሎ ሰብ ጸጋ ክገብርዎ ዝግብኦም ተግባራት ኣሎ ስለዚ ንነፍስ ወከፍና ዓቕምና እዩ ዝህበና እዩ ነቲ በዓል 5 ዓቕሙ ስለ ዝኾነ 5 ሂብዎ ነቲ በዓል 2 ከዓ ዓቕሙ ስለ ዝኾነ 2 ሂብዎ ነቲ በዓል 1 ከዓ ዓቕሙ ስለ ዝኾነ 1 ሂብዎ በተዓውም መሰረት ግን ነታ ሓንታ ኣይተጠቅመላን ማለት ስለዚ በቃል እግዚአብሔር መሰረት እንታይ ኢሉ ኣርዑተይ ፎኩስ ጾረይ ከዓ ቀሊል በቃ ቃል እግዚአብሔር ቀሊል ኢሉ ወለ ዮሐንስ ትእዛዛቱስ ከቢድ ኣይኮነን ኢሉ ዘኽብደሉ ምክንያት ግን ከም ዝተቀስክዎ ብዙሕ ምክንያት ኣሎ ከቢድ ዝኾነሞ መጀመርያት ክኸብደና ከሎ ስለምንታይ ዝኸብደኒ ዘሎ ምናልባት እቲ ጸይረዮ ዘለኹና ዘይናተይ ከይከውን ናይ ካልኦት ደረጃ ዘይከውን ከይከውን ዝኾን ነቲ ሸኽመይ ዝሸኽመሉ መጣመሪ ብግቡእ ዘይጠመርክዎ ከይከውን ብግቡእ ዘይኣሰርክዎ ከይከውን እቲ ዝሽከመሉ ኣብ ዝባነይ ድዩ ኣብ መንኩበይ ድዩ ኣብ ርእሰይ ኣበይ ምዃኑ ዘየስተውዓልክዎ ከይከውን እቲ ሸኽመይ ካበይ ናበይ ኸብፅሖ ዘይፈለጥክዎ ከይከውን እዚአን እንተዳልና ዘይልወጥ ቃል እግዚአብሔር ኣርዑተይ ፎኩስ ጾረይ ከዓ ቀሊል ኢልና እዩ ማለት መሊሰያ ኸውን ተስፋ ገብር መምህር ብጣዕሚ
ጽቡቅ ጌርኩም አብሪሁኩም ላይ እግዚአብሔር ይመስገን ቴንክ ዩ አቦይ መርጌታ እግዚአብሔር ይመስገን አቡና ጌታ አቤት መዓዛ ቅዱስ እንዴ አጥርዲ አና ይሐፍትና ሳራሲ كل ጊዜ ክጽልይ ከለኹ ስንታይ ይብል ኣነ እግዚአብሔር አቦይ አቱም ጸር ዝኸበደኩም ንዑና ባይ አርዑተይ ፎኪስ እዩ ቃልካ ኢልካየ ኢኻ እሞ ክትገብራ ኢኻ ዝበልካየ ከዓ ኣይትልውጣን ስለ ዝኾንካ ናባኻ ገድፋለሁ ይብሎ ነው እግዚአብሔር በቃ ቃልካ ስለ ዝኾነት ከዓ ንዓይ ተኾይና ክትገብራ ኢኻ እንድሕደይ ትድልየኒ ኮይና ከዓ ከተብላ ኢኻ ማለት ግን ቃሉ ዘይዕፀፍ ምዃኑ እግዚአብሔር አርዑተይ ፎኪስ እንድሕሪልና ኩሉ ነገር ንዕኡ ክንህቦ ከም ዘለና ኩሉ ጊዜ ንጎን ምሸትንሲ በቃ ብዝተፈላለየ ኣብ ህይወትና ዘሎ ይኹን ናይ ዓለምና ይኹን ንዝኾነ ነገር እዚኣ ተሸከመለይ ኣይክእላኒ ክሽከማ ኢልካ ኢኻ እሞ ተሰከመለይ ውሰደለይ ይብሎሞ ኣዝያ ደስ ትብለኒ እሞ እግዚአብሔር ቃል ይወደስ መዓልና ቦና አሜን አሜን ብጣዕሚ ምክንያቱ ሸኽምና ኸነለሊ ብዙሕ ግዜ ኣብ ኣገልግሎት ኮነ ኣብ ሓዳር ኮነ ኣብ ስራሕ ኮነ ኣብ ማሕበራዊ ናብራ ፀገም ዝመጽእ እንታይ ብክልተ ነገራት ሰብ ክገብሮ ዘይግብኦ ብምግባሩን ክገብሮ ዝግብኦ ብዘይምግባሩን እዚኣቶም እዮም ተም ሽግር ዘምጽኡ ጥምር ብዝበለ ማለት ስለዚ ነብይ መልአከ ሰላም ትግባእ ንምንታይ ኣነ ዘይገበርክዋ ኢለ እንድሕር ከይደቀስኩ ሓዲረ እቲ ሸኽሚ ኣዊ ዝመጽእ ማለት ስለዚ ኩሉ ግዜ ክደግማያ ኩሉ ግዜ ሸኽምናተይ እንታይ እግዚአብሔር ኣነ ክሽከሞ ዘዳልዎ ሸኽምስ እንታይ እዚ አይና ነዳል እግዚአብሔር ንሊቀ ነቢያት ሙሴ ናቱ ሸኽሚ ሂብዎ ንካህን አሮን ናቱ ሸኽሚ ሂብዎ ንሚርያም ሓብቶም ዘማሪት ናታ ሸኽሚ ሂብዎ ሓደ ግዜ ግን እንታይ ኣሚሎም ንምንታይ ሸኽሚ ናይ ሙሴ ንዓና ዘየሸከምካና ኢሎም የማብ ቅድሚ እግዚአብሔር ኣጉሮም ሪሞም ስለምንታይ እግዚአብሔር ብሙሴ ጥራይ ዝዛረብ ስለምንታይ ሙሴ እግዚአብሔር ከምዚ ኢልኩም ዝብለና ባዕሉ እግዚአብሔር ዘይብለና ኢሎም ዘይሸኽሞም ክሽከሙ ደልዮም እቲ ሊቀ ካህናት ምዃን ሙሴ ካብ ደብረ ሲና የምጽይዎ ንሓውኻ ሊቀ ካህናት ሽሞ ስለ ዝተባህለ ግን ሙሴ ስለምንታይ ባዕለይ ዘምጻህዎ ማዕርግ ንኣሮን ይሂቦ ኢሉ ኣየጉረምረመን ማለት ስለዚ ተቀዳመይቲ ጾርና ክሸክም ምዃኑ ቃልኣት ኢልና ኣይ ኩልኩም ትጽዕሩ ጾር ዝኸበደኩም ናባይ ንዒሉ ግን ሸኽምና እንታይ ምዃኑ ኸነለሊ ተቀዳመይቲ ሸኽምና ናይ ካልኦት ሸከም ከይንስከም ክሳድና ከይንጉዕፀዝ ምእንቲ ሸኽምና ኸነለሊ ንሸኽምና ብዝግባእ ጠሚርናዮ ምህላውና ኸለለሊ ንሸኽምና ኣበየናይ ክፍለ ኣካላትና ይንሽከሞ ሸኽሚ ኣብ መንኩብና ክንስከሞ ንኽእል ኣብ ርእስና ክንስከሞ ንኽእል ኣብ ዝባንና ክንስከሞ ንኽእል ግን ኣበየና እዩ እግዚአብሔር ዝፈቕዶ ስለዚ እቲ ሸኽሚ ክሳብ መዓስ ኢና ክንስከሞ ክንደይ ግዜ ክንደይ ርሕቀት ኢና ከነብፅሖ ነዚአን እንተለሊናየን ብርግፅ ቃል እግዚአብሔር ኣርዑተይ ፎኩስ ጾሬ ከዓ ቀሊል ኢሉ ዘይልወጥ ኢኻ ማለት ቃል ህይወት የስማዓልና መዓዛ ቅዱሳን ሓብትና አሜን الراي كالوت أبزي هيوتي بنا الراي هو تحبتنا وبتعمل صبغ تمرتن مهارة لنا بحلف عدلايت يا زي كلها سي نعنا عبز اوان زي كل جزي استمتنون ديكم تقولنا كبزي حجي كلن قليسكم لنا زخنا نقرسي كنت سرح خلنا خون كم تزبالكم بس كلها عقمنا هيبونا يو مدهن يعلم عقمنا سلا ذهبنا حجن مثال عنا ندحر عقمي برتو خينا تحنت دخمت خينا كما زي سرحت كبلي بالليل لم أنا تذهبني بتذهبني سقيلة نعمل خلك أخت سرح لك كله جزء كومتات ندحرنا خنت زبالكم بتي أخبرنا نتشكم بزخن عينتي إنها نهيبنا له أبزع بتعمي كستاي تشوف غيركم قاليتكم لنا حنت خاني كبلات دلس كل جزء زبل عني مصحف قدسي كريو خلقو حجي تمسجن مدهني على بتعمي ممهارو كاب ايس قعزسي
كم جيرنا إن نتسونتنا كنمرح نخيل أبي هوتنا أبتنصرح أبزلنا يوم لايف كنكيد كلنا أتمهرنا كل زيت قصتات كتريو غلغاس قرمك أحد جزي حجس أبزنا قبر السناي أب تخرستيانا نجبرينا زي أب تانكس جيفين نزل دخاتات زخونون الشلترات نهبينا عمت زحالف عمتوكا ناي كلتي ناي وومنز ناي دكريستيان ناي كال كله زلو ناي شلترات حجسي أبز مصحف نسرع أخوا قريبونيتي كل جزيتي ناي هوت ناس على تصحفتي لباس كل جزية زستنطلس أبز حج بسرعة أخوا زي تبلعوا سخاتكم زي تبلعوا أيتهابوا تبلالا سخاتكم زي تبلوسي نتخال سبسيس سؤني الكاس سقل كادربي عبل كختبوا أبانا وين أبونا كو حاجسكمنا نيركم هذا معلتي ميركمنا نيركم زعبا مسانا سلازة حاجسكمنا معت 3-4 عامات زقبرة تاني كاتات مجينا نحناس عين بالعينة كم يجينا حجينا بزي صحف مهلاو نزي أقول تأبيكم تنتن كتبوا لنا مدلخو بتاع دلايتيا عمت كأصل نقبر زلنا استحق زلنا خوينا تسمعني ليمو زي أختبر كوبتي أتأبيكم تنكب كتبوا لنا ناي مقبز اللابا قال هيوت يسمع لنا هيوت حبتنا أتي مصحف نهنا سلازخونه نعنا لنا أسلز قبرنايو كله توشتاو نجار العلا عبيلو جاليس ولا أتي عزيز حزن باسم دخاتات باسم صقومات قبل تغيرو تباهيلوسي دخاتات نخياتو بقافاري زخل كللو جزيرات ونحدا يكونن مالت اتخجبر كله تسقبل جن ندخاتات نقرايات نعورات محنكاسات كفودو خا زي كلو سبات نعو انغبر رومي تباهيلو مالت حجي اتنغبرو نجر ገንዘብና መጥፎ ዘይተርፎ ንብረትና መጥፎ ዘይተርፎ بخمين نغبرو نمن ኢና ንህቦ ጸበል ወይ ዝኽሪ ወይ ምጽዋት ክበሃል ከሎ ንመን ይዝወሃቦ ጾር ሒዞም ንዝመጹ ሰባት ጥራይ ድዩ ጽባሕ ሰባት ተመሊሾም ንዝጽውዑና ሰባት ዲ ዝግበር ብንጹር ተቀሚጥሎ ማለት እዩ ስለዚ ንርእስኻ ትጸልኦ ንኻልኦት ሰባት ኣይትግበሮ ስለዝብል أنا تن نعو خفليا زوا على إحوات عقاتامي سلازي رأخوان كلتا سلسة معالتي نتي اكسباير زخوانن كابتو تعين كفليو بالتعمي كهالكا مصر أخوان وانتاي دا تقبر على لخن مسبالكوان بعال سابا حبتنا مالتيو كمز خمز قاتي منا مسبلاني وموت هزبسي اي مرد اتاخد ليه مالت بخفاءات زي كونه قال سبات عب مخزنهم مستنحة نتي دوديت كي رأيو اكسبير مخانو كي رأيون بقرخ قبرو وخو اليوم جن عب حكم اسئنا جن بقرهنا خا نتنعنا نتكاملو ندكنا نقبرو مقبخة كيف لدنا عمتات زقبر اكسبير زخونا ندكنا نقرب اللهم دينا وين نفسنا نقرب الله دينا سلازي خايو أبقى الكزابير فنفون مسوعتي كقربلو خلو دك إسرائيل أنت علوم اسكزي نعيا قريبكم لا يزلهم اسكنا حلقة خانا حلافي خانا يسقى حلافي خا أقربلو أنت تقبلك عيلو أما أتنقربوا نجر مجمريا بحلينا إنا خنا قربوا زلنا ماله إخزابير أب نجراوي أيكون إنزقدس إخزابير أب تحلينا إزقدس سلازي أب حلينا أنا كنهب كلنا شللت النت أنت اللي هو انتاي كيفي اوامي زيدا وحيد اوامي ازكو عنو خينه تقيسو ولا بزناي لو متمرتنا اغزابير بشللتنت ابعيو اغزابير بشللتنت زعي رغم يخون يلولو مال ابتا مجمريا ناي قائلن ناي ابيلن مسواعتن ترعنا كلتيوم بنغراو مسواعتي بمعري مغربو ابيل كابت زلو قريبو قائل كاخاب تزلو قريبو أبقال إخزابير تصحيفهم زلقن لبخان دزقنع قص كام بره نيرو زبل قال إخزابير يسلم انتاي كم زي تقبل له مسواعته نقر كله أبتنقراو مسواعته سلز قدولو زي كون إخزابير نسمى مسواعته زقربوا له زنبره حلينا زي كنوع سلز نبره كأرمو سلز دلي
ስለዚህ እግዚአብሔር ናብ አብየልን ናብ መስዋዕቱን ደስ ሲልወጥ አመተ ናብ አብየልን ቀድመ ናብ መስዋዕቱ ቀድመ ናብቲ ምጽዋትና እግዚአብሔር ናብ ህይወትና ዝጥምት ህይወትና ከምተ ተደልዮ እንደዘይ ጸኒሓቶ ነት መስዋዕትና አይቀበሎኒ እግዚአብሔር ካ ናብ አብየልን ናብ መስዋዕቱን ጠመተ ስለምንታይ ኢኻ ከምዚ ዝኾንካ ልብኻ እንደዝቀንዕ ገጽካ አመበረህ ነይሩ ሕጂ ግን ኃጢአት ኣብ ደገ ኮይና ተቃጸወካ አላሞ ከም ትስዕራ ገበር ተባሂሉ ስለዚ ብሕጽር ዝበለ ንርእስኻ ትጸልኦን ካልኦት ሰባት ኣይትግበሮ ካልኦት ሰባት ክገብሩልካ ተደልዮንካ አንስኻ አንኻልኦት ከምኡ ግበረሎም እሞ እቲ ንህቦ ነገር ንእግዚአብሔር ከም ንህቦ ዘለና ተጠንቂቕና እግዚአብሔር በዚ ዝህቦ ዘለኹ በረኸት ክባርከኒ ድዩ እግዚአብሔር ስነዚ ህያብ ዝመሃበይ ይቀበለለይ ድዩ بحق تخهبو زغبا ان دي زهبو زلهو نزغبو اسب دي خزهبو زلهو إلنا لك ني اغزابير نهبو كم زلنا مرميرنا كنهبو بأكوب كم زحب هيوت حبتنا تبلو زلا بأكوب اب نهبولو زخون بقل يخون اب نهبول يخون ولا نا بيتسب اب نهبولو نخون بشللتنت انتاي كفيوم زكو عبيوم زبل قال زي صبوق حلينا انت داليو እግዚአብሔር ጠቅላላ ነቲ ዝግበር ሓገዝ ወይ ምጽዋቱን ስለ ዘይቀበሎ እቲ ንህቦ ነገር ልክዕን እግዚአብሔር ንህቦ ከም ዘለና ፈሊና ብሕሊና ክንገብሮ ሰናይ ሞ ከም ዝክንገብር እግዚአብሔር ይደግፈና ተንኪፈያ ኸውን ተስፋ ገበር ህይወት ሀብትና ረበና አሜን ቃል ህይወት ይስማዕና ብጣዕሚ ራይ ካልኦት ተወራስነት ግብረ ሰናይ ዝብል ሸሞንተ ቁጥር 3 ሸሞንተ ነጥብ 3 ኢና ዘለና እቲ ፍጹም አገልግሎት ዝገበረ ግብረ ሰናይ ዝገበረ ኣብነት አምጺው ኣብ ናይ ባእሞይ ተቂስ ነይሩ ኣብ ናይ ሎሙን እዚ አገልግሎት ሕያዋይ ሳምራዊ ዝብል እግዚአብሔር ጸጋ ዘብዝሓሉ በእምነት ዘይተጠቅሰ ብዓልየትነት ዘይት በመዓርግ ዘይተጠቅሰ بجبر سنة هبتام زخانة موجس درخبة أبنتاوي حياوي سامراويان بتوم أيهوداويان زتسألون زتفنفنونيوم زابير جن كابت حزب زفنفنون زتسألون بزحات حريات سبات كركب كم زغل عبت أسفعين عنا مال حراي قالوا تابزر استنازل لنا حسابات أبز حلفة جزينا تتقيس نيرو بزخانة يكون نبيته سب ديو نسقومات ديو قبر سناي كن قبر كلنا أنت أي تقدميتي إجزابير حقوس وهابي إزفوتيلو ولا بيته سبنا خمسة شجرة خمسة سقيمة قبلنا خلوس مهابنا زي ترفنا بمقرم رام تمال خمسة جرة عام خمسة جرة حجها خمسة ختبلن ندابلنا نحن قبره خينا بتعمي قدائي ومالتي سلازي እግዚአብሔር حقوس وهابي إزفوتو أنا إن እግዚአብሔር يهول له እግዚአብሔር كعبت غيرو كهبني كابزبل قنوع امنت قنوع رديت تردينا اندحر نقبرو خينا نت قبر سناي بسغان بنفسن اندا تጸገናሉ ኢና ንኸይድ ማለት ስለዚህ እግዚአብሔር حقوس وهابي إزفوتو حدኳ كهب كله بحقوس يهاب ይልለው راي كالوت زلنا زرستنا እግዚአብሔር በስ حلسب تزيل حنت حتى لاتني اختبروا لي دلي الراهي حبتنا قال سب تزيل اوكي انا سيابزا مهاب بحقوس كتب لكات تلكم تمهرونات صنيحهم سي
حجي أبزي استيلابتا ناي عنتوي زبالكوا قربتك ملسي أبزي ناي دخاتات زهرنا له زحالفة أبتا أكتوبرسي تدخل مستأكبة جلس أب حدا سي إذا أختبروا من إنترنت سبت مرتخت كوني لأن معلومات أكرر بعجاج خون بر نمنتهي أبزلو ده هفت من اليوم نعدنا زي وهاب أبزو وهاب متين نتزاربا حجس قربتي زي أسي أنا كم زردو أبتزل لها عدوين دخلوا قدنتي ودع دخات رايك خون يقولون بني عملخ عين تريئيوس زخوان السب مساحة زولوسي ولا ودع دخا يخنسب ترد علىها نتخا عملخ بعلو نسخة صبغ سلا تقبر زلها بتنات كاريو خا نتي ناتكات صقم زلو بتخال رحيقو زلوين يرد او خون كم هي حسب موس كما يغاغخ هلو أباس قرب تكست من تايلاند تبيلني رم بتاعنا هنا زعكمنا لاجيزيس نسخ قرب تك بناي أملاك استكتبره لنا دليله እግዚአብሔር መስገን ቃለ ህይወት የስማዓልና ህይወት ሀብትና መጀመሪያ ዝሕያዋይ ሳምራዊ ከም ንሪኦ እቲ ሌዋዊ ረጊጽዎ ኸይዱ ወደ ዓልየቱ እዩ ማለት እዩ እቲ ካህን እውን ረጊጽዎ ሓሊፉ መንፈሳዊ መራሒ እዩ እዚ ሳምራዊ ግን ምስቲ አይሁዳዊ ዋላ ሓንቲ ብስጋ ርክብ የብሉ حجي برجسيو جبر سناي انزهالو رهوب وستعفو كإتاو صعف أب جزاخات أمي كله بجزاخ شجر كله نبدأ عيت خيط سلزة زياتهم قربانا يومه أنا ونفقاد جزابير كوينو اللي إخكناني مسبرهان حاونا خنبس حلن مسكرنا بزح نجارية ماهرة مالد بزح مهبراوس أجم زلون كاون توسين وحسنة زي وحس زخانة ما نمسب كريان زي بقول كريان ون زي فكر مالد أبزح سبب أبز قربيت نازل لوا بزح سبب نازل لوا أحوات مخانن هي تماهير مالد سلازي نزل أبز خندزة عينات سبب نازل لوا قديفكا نابروح كتمتون بقالك زاوير مسرت بتقرب أخاخت جمر كم زلك عيمو نحنا بزغربانا ندحر آلينا نتوما بعدنا زلوخا أكزابير بخال مقدي كحال يلومي مالت سلاز بزي جميرنا خا أكزابير فقادو خينو عدل ترخيبو أفدقة ترخيبو بقبو زبس حلو سقزيان ساعتن كأخمد سخيلي موز تجمير زلو بالتعمي أقداسيو أنا أبتبوتها خيدة سلاز راخوان سلمنتاي كنريان زي كالنا سلمنتاي مسبلنا يوم كمز عينات أقامات زلوانين كاب حدارن تعيش مزخنا كاب ولدن نابيوت زسانا أفكارتن زبهالو سبوتن وزبهالو ها بهوت كنبرا زيد اليوان نعاتن نولدن زي وحس كونتات مستقات أمن أتي تونجبر تكال جبر سناي أجمعتن تردي ومزجيبو زحزن سبات لزخنا بتعمي كم عينت مهلاو بزخبابيناون شعية تماهيرمو ناي بحق قصل زلوا كرداء زلون كحجزا زلونين كابت زنبرو عصفتات كنوسخلو ايه حدراز بلك هيوت حبتنا سلغالاتو جزاهير استمسكنا يهون Thank you أبنا قال لي وتسمعنا أبريكم اللي أبتع زرابات ستايس اللي زنبرتسي بتعمي صبق استاجركم اللي عدنا دخا خلص نزته بيلما تصبقيركم نتهزبنا من رداس تصبقيو دحراي وين اكستاي Thank you أبنا راي قال هيوت يسمع لنا هراي زخونه توسخ حسابات እንደዚህ اللي ابونا ابي ملاك سلام ابي كش ولدتن سايق على معدان هيبكم بصلاه تعازولنا بخبري ناب عوده مهرت عدم راي ابونا قال هيوت يسمع لنا تم كلكم بمزمور نتمزمر وين بتقسي أسنيكم كمون نزر استي بتقسي ناقبركم حسابكم كتبوا نزقوا بعيخ تصفحوا كلكم زيابير أقل قلتكم يبارخ
ተወራስነት ግብረ ሰናይ ትብልዮም አቦና ምሂሮምና 8.3 ዋላ ካብ ዝሓለፈ ጀሚራ ክሳብዛ ናይ ሎሚ ዝተማሃርናያ እቲ ቀንዲ ጎሊሑ ዝተረኣየ እቲ ሕያዋይ ሳምራዊ እዩ እሱ ድማ ኣብ ወንጌል ሉቃስ ምዕራፍ 10 ካብ ቁፅሪ 25 ክሳብ 37 ዘሎ እዩ ኣብ ሉቃስ 10 ቁፅሪ 33 ካብ 31 ጀሚርና እንተርኢናዮ እቲ ካህን ርእይዎ ስቂሉ ሓለፈ እቲ ሌዋዊ እውን ኣብታ ቦታ ምስ በፅሐ እናርኣዮ ሓለፈ እዩ ዝብለና እቲ ሳልሳይ ሳምራዊ ሓላፍ መገዲ ግና ናብኡ መፀ ምስ ረኣየ ከዓ ደንገፀሉ ተቀዳመይቲ ናይቲ ሳምራዊ እንታይ እያ ምድንጋፅ እያ ማለት እዩ ምክንያቱ ጭካነ እንድሕር ኣልዩ ናይቲ ሰብ ፀገም ናይቲ ሰብ ሕማም ናይቲ ሰብ ስእነት ናይቲ ሰብ መከራ ናይቲ ኣብቲ ሰብ ወሪዱ ዘሎ ኩሉ ሓዘን ኣይረኣየካን እዩ ድንጋፀ እንድሕር ኣልዩ ግን ድሕሪ ድንጋፀ ድማ ክእለትካ ክትገብር ትኽእል ኢኻ እንድሕር ልብኻ ብጭካነ ተዓፅዩ ግን ክትገብር እንዳኽኣልካ እውን ኣይትገብር እንታይ ደኣ ትዕበ ትምካሕ ትጀሃር እቲ ሰብ ኣብ ጭንቂ መከራ ብሓዘን ኣብ ስእነት ኣብ ሕማም ዘሎ ብስንፈቱ ከም ዝረኸቦ ወይ ከም ዘጋጠሞ ጌርካ ኢኻ ትወስዶ ሕጂ ተቀዳመይቲ ናይዚ ሳምራዊ ደንገፀሉ ብድሕሪኡ እዩ ምስ ደንገፀ እዩ ነቲ ድንጋፂኡ ድማኒ ተግባራዊ ሰናይ ገይሩ ናብኡ ቀሪቡ ቁስሉ ሰፊፉሉ ዘይትን ወይንን ኣፍሲሱሉ ኣብ ኣድጉ ኣወጢሑ ናብ ማሕደረ ጋይሽ ወሲድዎ 2 ዲናር ከፊሉሉ ምስቲ ነቲ ሓላው ኣጋይሽ ነቲ ድማ ነቲ ናይ ሆቴል ተኻናኸኖ ኢሉ ንዑ ዘጥፋእካዮ ዘበለ ምስ ተመለስኩ ክፈድየካ እየ ኢሉ ድማ ኣብቲ ማሕደረ ኣጋይሽ ድማኒ ከይተሰከፈ ክቕኒ ድማ ገዲፍዎ ኸይዱ ሕጂ እዚ ተቀዳመይቲ ናይቲ ሳምራዊ እታ ምድንጋፅያ ግን ሓደ ግዜ ድማ ወይ ሓወይ ወይ ሓፍተይ ከምዚ ደወሪድካ ከምዚ ደኾንካ ኢልካ ድንጋፀ ደንጊፅካ ክትገብር እንዳኽኣልካ ዘይትገብር እንድሕር ኮንካ እውን እቲ ድንጋፀ እውን ኣብ ኣምላኽ ኣይብፅሓካኒ ማለት እዩ ምክንያቱ ምስ ደንገፀ ዝከኣሎ ይገሩ ምስ ደንገፀ ናይቲ ብኸተርቲ ተወቂዑ ዝቆሰለ ከም ቁስሉ ገይሩ ከም ጭንቁ ገይሩ ከም ስቃዩ ገይሩ እዩ ወሲዱ ነዚ ብኸተርቲ ሓደጋ ዝረኸበ ተኻናኺንዎ እሞ እንታይ እዩ እታ ምድንጋፅ ጥራሕ እውን እኽልቲ ከም ዘይኮነት ክንድንግፅ መጀመርያ ግባአና ምስ ደንገፅና ድማ እቲ ንኽሎ ዘይንኽሎ እግዚኣብሔር ይሓተናኒ እቲ ንኽሎ ግን ክንገብረሉ ኣብ ኦሪት ዘፀአት ምዕራፍ 2 ቁፅሪ 6 ከፊታ ድማ ነቲ ህፃን ረኣየቶ እንሆ ከዓ እቲ ቆልዓ ይበክ ነበረ ደንጊፃትሉ ድማ እዝስ ካብ ህፃናት ዕብራውያን እዩ ኢላ እቲ ህፃን መን እዩ ሙሴ እዩ ማለት እዩ ካዚ ደንገፀት ከጓል መን እያ ጓል ፈርዖን ደንጊፃ ግን ኣብቲ ባሕሪ ገዲፋቶ ከይዳ ድያ ኣይገደፈቶን ዋላ እኳ ናይ እግዚኣብሔር ስራሕ በኣ ክፍፀም እንተኾነ ግን ሪኣቶ
أي قد فتن دنجيس أتلو إذا سي كاب نايتم إبراويان هزانات حدا إيو إلى دما نابيتا وسيدا دما كم زعبيتو إيو زنقرنا مو مجمريا دنجاسة مس دنجاسنا دما اتنخلو كنقبر جنا أمنات اتلواوي يخون اتي كهن يخون اتسامراو يخون بهوة اللو ديم يلون أبك زي أبيهر تسفى مقبار سنائيو كل نقرنا كنتنت كنتيو تبل مزمور زتزمرت اتم أبز مدري كلو حانتي قبرون يوقسو قاد اللو مالتيو اتسامراو جن بصبوق أبنت كوينو نحنا دما كنمهارلو إما زي انتايو تاريخ سامراو كانت سنة ويدما نتكهن نتلواوي اندارا ايوو زخدو كنحمي زياتهم سندارا ايوو أنا خنارا أخون تاي قبرالخو أنا لومي اتكهن تلواوي ويدما اتسامراو دي تكهن تلواوين كل اتحاد عين السراحي زلوم اتسامراو دما بينو فولي لما أنا منيه ناي زمننا سامراو دي ولا ناي زمننا اتلواو ويدما اتكهن ايه لما بستفعل عليه نجر دنجيسنا ناي قال تسفى ناي مورال تسفى ناي قال حيلي لعليو عقم اندحرال لنا كنقبر لهم اكزي ابيهر نعنا ذهبنا بزح نقريقن نقبر دلنا حجي اتلواون اتكهنن سؤونات يوم ايبلنا نيزلو سلا زي بلهم ايكونن زي نبرم قنتا يحلنا ايو دنقاس اي نبرمن اما نحنا دما دنقاس اكهلونا دحر دنقاس دما اتنخلو كنقبر توراسنت قبر سناي زعبات سامراوي تاريخ كانت انع زي كونن تايد انحنا لو مسامراوي نكون كونيو اكزي ابيهر نعنا بزقو بأزي زمهرنا زلمو كومو كوينا كنبر دما اكزي ابيهر يحجزنا كلتا جزي كروسس ابزي انتي فلات حقي نايزل عالم يوت من تخورسي انتاي اقبري له كفتنو زحاتتو كلتا جزي انتا ايلوه السخادما كوم اقبر بهوت كتنبريخا إلوه حدا شباخي قدم حجي بزح جزي يقبر حدا إثيوبياوي نزيعة كسب كار سمع هوسي سيطان سرقوميو إلو اكزي أبيهر قويتا نتي سبعي كيد نسغاد ما كوم اقبر بهوت كتنبر زوالو نايزل عالم يوت كورسي انتاي اقبر مسبولو نجزي أبيهر أملاكا بمولو لبخان بكل نفسخان بكل حيلخان بكل حساب كان أفكرني بس أي كلمة كم نفس خايلو ملسلو نسخة صبق ملسكا بولو ويتادما كومو قبر بهواتون كتنبريخا إلو أبتا مودة أتا سالاسين شوعاتن دما نسدما اتمحرات زقبرلو خا نتا أبيد كتر تزودقس كابزم سلسة بس أيزخونا أيونم إيو إلو ملسلو تكهندي تلواودي تسامراودي لو نتي نفتانو نكورساس كفتنا زمسة فريساوي يخوم زبلا زلو فريساو دما نسو دما اتمحرز زقبرلو بلا يسوس كا كيد كان سخاون كوم اقبر بلو جنام من تايك متصدلي كتار استناوز اختكون تخليا اتي سيطان سي إلو نحادة زي آتا نسخا دما كوم اقبر تبل سي كابتا ناي يهودا دما كيدو تحانك اتبل امسيو مزات قصدي الله جيبسي نسخا دما كيد كاهم اقبر إلو وسي
ሓደ ሰብ ከይዱ ተሓኒቁ ከም ዝመተ ኢሉ እዩ ይምህር ነይሩ እሞ እቲ ክንገብሮ ዝግባአና كيد نسخادما كم أجبر كمان كمتي سامراوي لومي كباي جميركا دك سبات اتسأبابا خوين النازل له خبيد النازل له انتايو لو هات تفيو أنا لو وهمو كبايتو مهارو زبل لومي دنجاز اي تفيو لو هات تفيو اندحر دنجاز زيله لو ها زيله تخوين دما نتغدن قصلو ختلو هالو زقباكا كال كتقبرو لا يتخلنيخا دنجاز امسر اخاغن كال دما كتقبر تخليخا خمز سامراو مو من البات حدا غزي دما واي كمز دوري دوم مساكن يلنا كنقبر ندخلنا دما سقن بلينا مو دنجاز طرح خويناون كينعشو كم سامراوي نتدنجاز إدما بجبر زسنايو نزاي فلتو كاب قسلو محساب مسفاف زيتي مقبار أبعاد قصعينونا بهوتيل موساد أب هوتيل مقماتو دحار دما خسع زحوب زحازوخ من لس كله دما أنا دما اتزوج أخي خبك إلو زخلو زقبرلو نتدنجازيو بمنتاي جبراو قروه بسناي جبري اما نحنا دما مجمريا خندنقص نتزندنقصنا له دما اب جبر خنوعلو سناي كنقبر اتي نحنا نخلو اتي እግዚአብሔር كنقبرو ذهبنا كنقبر دما እግዚአብሔር نخلنا حيل يهبنا ስለخلو እግዚአብሔር مسغانا يبصحيو كلكم ابزا اغلغلوت تساتفكم انزمسخم ابوتاتن اديتاتن اخواتن حاتن دما እግዚአብሔር ጸጉኡ يبزحلكم بصلات كنعصو كلنا حنساب كاب زلنايو حاف نبل من سلام زصله صلوت كم بحدش كلن زحس እግዚአብሔር አብ ጎይታና መድኃኒና ኢየሱስ ክርስቶስ من سلام زحنتن لكل زخنت قدس ቤተ ክርስቲያን እንደምናለና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚአብሔር አምላክና እዩ من سلام صليو اب سمايات تنبر ابونا سمكاي قدس منغستات مسنا باركام تاب سمايكم دمام دريكم علات انجرانا لمهبنا احنا نزودلنا بدلمكم زحدقنا لهم بدلنا عصانا دقلنا اكفاد احنا نمبر فتنا يتركونا منغستنا حيلين كبرين نزل عالم نتكايما امين وزيتي مريم بناي قدس جبريل ملاك سلام لك له حلنا خدنقلي خي بسغاخون دنقلي ادي እግዚአብሔር ጽባኦት ጎይታ ሰራዊት ሰላም ለክ له السرقة عن السبرتي كيف ركرسهم برخيو ومن يتسقى جابير مسافئي وبست دس والكي حتياتنا خسريلنا نفت ودخي يسوس كريستوس من تانا محرت لنا امين ونقول تحيا بير اللي من كان مال كان لنا ونقول سلام هبلنا اللي كان اخمو جابير اترينا سقخو نفسلنا جكان نفلت على املاك بلنا كل اسم كان سمن سوعنا لنا ابسما يزل خان سلام كعلنا كلنا حدر ابز عالم زين مبارنا بسلام حدو كلهم مرحتن سوى السلطان قدس مكا سلام حقهم ابزريانا نزلوا مكا انت عذاب كامخراب امتاونا نوصانا نزلوا قراوتنا بكل سلام حلوهم بودهم بقنعون يوت كنبرن كل سنه يعملوا خدمه ناغاني እግዚአብሔር بنفرح بياونت نركبن بكريستوس مسؤول منفس قدسن مسغانا صنعاتن بوزل كلامن كل سعن يزل عالم امين قدوس እግዚአብሔር አምላክና ስለ ሁሉ ተመስገን ስለዛ ዘዓዚአ ተመስገን سلبه وزبل دو زبل كان تمسجن سلا إذا جوا أزد ما تمسجن إذا جوا أزي أجوا أزد كان أب سماي زسات فنا جوا يجبر لنا إتن مهارو زلنا كالكا كم مدر العلو ناب سماي زن كمنن كعرر ناب سماي زت أمتنا بمنفس عبيد ما نايسناي تكبر دك سبات كنكون بقدمي خادمة استغى حق زنا لومي كم تليواون كم تتخانن ديكونس كم تسامراوي كنكون أبزمنا استغى حق زنا تنقص كنكون تنقصنا دما نخلو سناي تكبر كنكبر نستغى حق زنا
عالم سلام نزازلنا يهاجر سلام نهاجرنا نزبنا نقرابتنا أمانقنا سلام حبلنا زخلو وقئن ورا وقئن نريئ زلنا شكانة زولو دئيو شكانة دمانا شيطان شكان دم كفسس شكان سبات كقفع شكان دم زخون حماق نقر كقبر سغفاي بلني مو إزيابير عملخنا أب عالمنا شكانة زوز حلو زماننا نرئ زلنا مو نقول لنا نتشكان منفس كابوشتنا وتخا ناي لوهات ناي رهراية ناي دنقاس منفس لأخلنا نفس باريخا نفس الجنات دوين دما ناي نفس عرفتها بلنا حزونانا سأنا نعلنا تاسروف تحلنا تميم زلو نسعلنا أمشنك مكرا زلو دما نبرحوانا بسلامة ساقاقرلنا يولدنا يوم بارخلنا باريكان قدس كان أخذ خونو قبرلنا وفرو دحان يتولنا زقشو دحان ملسلنا سلام عليكم أخانا مسكنك سلام دما حضرنا بنا دينا قدس رنقل مريم أمالادنا بنا ملاك تتراد أنت بنا نبياتنا ورياتنا صادقان سمايتاتنا صولتاي تفلينا كمتنا هوارياز مهار كايا ما بسمايات نبدر ربنا نبلنا نسوع كالنا سمكاي قدس من قستغاتنا سا واركا غمتا بسمايكم دما مدريبكم يعلى تنجرانا لما بنا احنا نزبدلنا بدلهم كم زحلقنا لهم بدلنا نعصنا دقلنا أكفاد احنا نمبر أفتنا يتتونا من قستنا حيلين كبرين نزل عالم ناتكايما أمين وزيت يا مريم بناي قدس جبريل ملاك سلام سلام لك له حلنا خدن قليخي بسقافون دنقليخي هذا إيجابير سواد قويتا سراوي سلام لك له مسخيكا وأنس برختيخي فركر سخون بروخي أمل تسعقا إيجابير مساقيو أوفس تدس والكي أتياتنا أخسر يلنا نفتو ودخي يسكرسوس منتانا محرات لمن لنا أمين يفتح ويسرق جنا أملاك نوران يسكرسوس كانيكا كانا سريات يدم ساسي أبس أول دورو كساتي برهان انتم أويا كانت ويدي كنات رون سارقو سانت ببسمكم كنو فتانون صحنا يرسينس برهان سمات زيو مهار النكسوس مال عصر تغلتي زيو مهار النكسوس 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 زحلف محرنا بزمسحلونا بأفل منفس قدوس بنت اجزتنا مريم مهر النكسوس مال عصر تغلتي بنت اجزتنا مريم مهر النكسوس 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 صقا قويتانا يسوس كريستوسن ولجابير ربون عبرت منفس قدسن قبل علينا قبل على كلكم من عصفن دربن كوينو يورد سلا كله جابير مسجانا يبصحيو جابير قبلت تمهرنايو قبل بنا حضرلنا قبل بنا حدير دما سناي تكبار كنقبرلو جابير دعنا برخليتي آمين قليبة تسمعنا آمين قلبة تسمعنا اسمع لنا بوتاتنا من قال هو يسمع لنا تسلي صلوت أب سمايات عريق ومحرات زورد صقا زبزه يقبرنا بدحنا سلام عكيكو نزمس أنا بدحنا سلام كنس نرحب كان إغزابير قدوس فقادي هنا لنا سلام ليت مهلا حنحضروا آمين بروح ليتين كلنا تابير مسانا يكون آمين حنحضروا كلكم آمين سلام ليتين